ነውሪ ኮይኑ ኣይስምዓንን። ብሃይማኖትን ብኣውራጃን ዝብል፣ ሃይማኖትን ኣውራጃን ናትና እዩ፣ ንቀበሎ፣ ኣተሓሳስባና ከምኡ ንኹን። ኣብ መወዳእታ እንታይ ኢና ንብል? ብሃገር ደረጃ ክንሰርሕ እንታይ ክንገብር ክንክእል ኣለና? እንተ ደኣ ብኣውራጃ ተወዲቡ ኣብ ልዕሊ ካልኦት ኣውራጃታት፣ ኣብ ልዕሊ ካልኦት ብሃይማኖት ተወዲቡ ኣብ ልዕሊ ካልኦት ሃይማኖት እምነቱ ብሓይሊ ከተግብር ዝደሊ ኮይኑ ግን እዚ ጸላኢና እዩ። ምኽንያቱ ነቲ ንደልዮ ዘለና ፍትሕን ማዕርነትን ዝሰርሕ ስለ ዘይኮነ ጸላኢና እዩ። ሽዑ ንቃለሶ ንዕኡ ሓቢርና። ኦኬ። ደሳለኝ ዲኻ ዝበልካኒ? ኣነ ዘካርያስ እየ። ዛኩ፣ ከመይ ኣለኻ? ሓንሳእ ጽናሕ ዘካርያስ። ካልኣይ ሰብ ኣእትየካ ዘለኹ መን ክብል? መብራህቱ። መብራህቱ ክትጽበ ኢኻ ዘካርያስ ሕቶ ክህብ? ሕራይ፣ እወ፣ ጸገም የለን። ኦኬ። ኣብታ መጨረሻ ሕቶይ እንታይ ኣላ መደምደምታ መስለኩም? ሓጺርን ናይ ቀረባ ዕማምን ንስርዓት ኢሳያስ ንምልጋስ ኣሎ ዶ? እንተሃልዩ ክትገልጹልና ኢኹም። ሕጂ ግን ዘካርያስ ብቕድሚ ኩሉ ከተሓሳስበካ ዝደሊ ብዙሕ መሰጅ ሰዲድካለይ ነርካ ብፌስቡክ ይኹን ወይ ብመሰንጀር። ግን ንግዜኡ ናተይ ኢንተርነት ተቋጺሩ፣ ተቋሪጹ ስለ ዘሎ፣ እዚ ንኩልኹም እዩ። ፌስቡክ ን መሰንጀር እረኽቦ የለኹም ብጀካ ኢሞ ን ዋትሳፕ። ሶ፣ ከምዚ ናይ ዘይመለስኩልኩም በዚ ምኽንያት እዚ። ጎ ሄድ፣ ዘካርያስ። That's okay። መብዛሕትኡ ሓበሬታ ገለ እዩ። ጽቡቕ ዘረባ እንድዩ እቲ ንዛረቦ ዘለና። ኣነ ብኣማይ ኣትየ ነይረ ሓንቲ ሕቶ ሓቲተ፣ መንጎ ግዜ ስለ ዝኣኸለ ግን ተቖሪጻትና ኣይመላእናያን። ብዝኾነ ሕጂ እውን ልክዕ ከምኣ ትመሳሰል ርእይቶ ይህብ ስለ ዘሎ ሓው ሰንጋል፣ ሕጂ እውን ዝበለጸ ደሓን ክቕጽላ እየ ንሳ። እንታይ እየ ዝብል ዘለኹ መስለካ? ሓደ ነገር፣ ኣብ ዝሓለፈ ግዜ ሲ ንሕና ወዲቕና ኢና። ኢሳያስ ሲ ኣውዲቕና እዩ። ብሓጺሩ ተሳዒርና ኢና ኢለ። ንምንታይ ከምኡ ኢልካ ኢልኩምኒ? ምኽንያቱ ተሳዒርና ኢና። መጀመርያ ወዲ ሰብ ከም ሰብ መልክዕ እንተ ደኣ ስዕረቱ ተኣሚኑ ከመይ ገይሩ ተሳዒሩ ኣጽኒዑ ክቃለስ ይኽእል? ትወድቕ፣ ወዲቕካ ከኣ ከመይ ጌርካ ትትስእ ክትፈልጥ ኣለካ። ተሳዒርና ኢና መበሊ ኣነ። ምኽንያቱ ኩሉ ንሪኦ ኣለና። G15 ተኣሲሮም፣ ዋላ ሓንቲ ነገር ምንቅስቃስ ኣይተረኣየን። ስንኩላን ተዘቢጦም፣ ዝተረኣየ ምንቅስቃስ የለን። ኣሽሓት መንእሰያት ኣብ ባሕሪ ጥሒሎም፣ ዝተረኣየ ዝኾነ ነገር ግብረ መልሲ የለን። ዝኾነ ነገር ዝገብሮ ኢሳያስ ስጋብ ሕጂ ንዕኡ ክቃወም ዝኽእል ወይ ባላንስ ክገብር ዝኽእል ሓይሊ ብወገንና ካብ ዘይተራእየ ወዲቑ ማለት እዩ። ኣብ ዝሓለፈ ግዜ፣ መን ሽሙ እዚ፣ ኣድሓኖም፣ ኣምባሳደር ኣድሓኖም ገብረማርያም ሲ ጨለዳ መንገዲ እያ ዘላ ኣብ ኤርትራ ምስ በሎስ እንታይ ጨለዳ ደኣ ወዲቓ እምበር ይበሉ። ሓቂ ወዲቓ እወ። This is the reality. We have to accept it. ሕጂ ኣነ ውድቀት ስለ ዝተምነ ኣይኮንኩን፣ ግን እቲ ክውን እቲ ሓቂ ክንፈልጦ ኣለና። ከመይ ጌርና ካብዚ ወዲቕና ዘለና ተሲእና ንቃለስ ክንብል ኣለና። ከመይ ጌርና? ከመይ? እንታይ ስለ ዝኾንና ኢና ወዲቕና? ከመይ ጌርና ክንቃለስ? እዚ ናይ ኩልና ሕቶ እዩ። ኣብዚኣ ግን ሓንቲ ክዛረባ ዝደሊ፣ ሕጂ እውን ደጋጊሙ ዘረባ ዘሎ ሓው ሰንጋል፣ ዋላ ብኣውራጃ እንድሕር ተቃሊስናስ፣ ትሕቲ ሃገራውነት ስጋብ ዘይኮነስ ክንቅበሎ ኣለና ዝብል ኣነ እቀበል። As long as ብኣውራጃ ምቅላስ እንድሕር ጀሚርካ፣ እስኻ ትሕቲ ሃገርነት ኢኻ፣ ብዘይ ውዕል ሕደር፣ ብዘይ ዘረባ። ምኽንያቱ ኣውራጃኻ ኢኻ ትቃለስ ዘለኻ። እሱ ጥራይ ዘይኮነ፣ ካብ እተን ካልኦት ኣውራጃ immediately target ኮንካ ኣለኻ ማለት እዩ። እዚ ኣብቲ መጻወድያ ናይቲ ስርዓት ኢና ንስዕስዕ ዘለና። ሃገራውያን ኢና፣ ከም ደቂ ሃገር ክንቃለሰሉ ንኽእል መንገዲ ከነጣጥሕ ኣለና። ካልኣይ ነገር፣ ሓንቲ ነገር ኣላ። ንሕና ሒዝናዮ ዘለና መንገዲ ንገዛእ ርእሱ፣ ኣነ ሕጂ ዝዛረቦ ዘሎ ኩሉ ዕቃበታት ኣለኒ። መን እዩ ከሳልየኩም? ኢሳያስ ከምዚ ገይሩ ከሳልየኩም፣ ንስኻትኩም ስጋብ ኣብቲ ትደልይዎ ትበጽሑ? Guys, he is going like speedball. እንታይ ዓይነት ለውጢ ይግበር ኣሎ ሃገርና ትሪእዎ ዘለኹም? እቲ ዴሞግራፊ ናይቲ ህዝቢ እኮ ተቐይሩ እዩ። የለን እኮ፣ ጽባሕ ንግሆ እኮ ዋላ ረፈረንደም እንተኣቲኻ እኮ ኤርትራ ኢሉ ዘድምጽ እኮ የለን። ኣበይ ኣሎ መንእሰያት? ናብ ዓዲግራት ኣብ መቐለ ኣለዉ፣ ኣብ ፍቕዳ ጽርግያታት። ኣበይ ኣሎ? መዓስከራት ኣለዉ። ኣበይ ኣለና? ኣብዚ ኣለና ንሕና። ኣበይ ኣለና? ኣብ ዓዲ እንግሊዝ፣ ኣብ እስራኤል ኣለና። መን እዩ ዘለዉ? እቶም ኣብኡ ዘለዉ መን ምዃኖም ኩልና ንፈልጥ ኢና። ኦኬ። ስለዚ ንሕና እቲ ሜላ ንቃለሰሉ ይቕየር ኣሎ። እዚ ኣይሰርሕን እዩ። እዚ ሕጂ ትብልዎ ዘለኹም ኩሉ እዚ ትብልዎ ዘለኹም ኣነ ብወገነይ ዕቃበ ኣለኒ፣ ኣይሰርሕን እዩ። ምኽንያቱ ብኸመይ ኣይኮነን ዝቃለስ ዘሎ ንሱ። ብኸመይ ኢኻ ትርእዮ ንስኻ ሕጂ ዝሓለፍ ኦኬ፣ ንሕና ሕኑን መንገዲ፣ ሕኑን መንገዲ ከነምጽእ ኣለና። ሓጺር መንገዲ ከነምጽእ ኣለና። ስርዓት ኣይኮንካን ትውድቕ ዘለኻ። ኣነ ብወገነይ፣ this is my idea። ስርዓት ኣይኮንካን ትውድቕ ዘለኻ፣ ሰብ ኢኻ ትቕይር ዘለኻ። ኣነ እዚ ናተይ ኣረኣእያ እዩ። ተረዲእካ? ኣነ ብለካ ኣለኹ፣ ጽባሕ ንጎ ብለኩም ኣለኹ፣ ቅድሚ ሕጂ ተዛሪበ ነይረ። ነዞም ጀነራላት ምስኡ ዘለዉ ኣብኡ ጽባሕ ንጎ በትሮምን ነጸልኦምን ሂቡ ኪድኩም ሓሪስኩም ብልዑ ክብሎም እዩ። ንሕና ንምሉእ ቀርኒ ኣፍሪቃ ክስርሕ ዝኽእል ዓቃቢ ሰላም ኣጥሪና ስለ ዘለና ኣድላይነት የብልኩምን፣ ከይድኩም ሓሪስኩም ብልዑ ክብሎም እዩ። ብሊቭ ሚ፣ እዚኣ ዝብለካ ዘለኹ። እዚ ሕጂ ዘሎ ኩነታት ትማል ክንዛረበሉ ከለና ሰብ ኣይኣምንን ነይሩ፣ ክኸውን ኣይክእልን ይብል ነይሩ። ዶብ ኣይሕንጸጽን እዩ ኢልናኩም፣ ኣይሕንጸጽን ከኣ እዩ ብሕጂ። ኦኬ፣ ሕጂ እንታይ እዩ እቲ መፍትሒ ትብሎ ንስኻ? ኦኬ፣ ሕጂ እንታይ ዝብል ዘለኹ መስለካ? ሓጺር መንገዲ ነዛ ሃገር ከድሕን ዝኽእል ናይ ምእላይ ኩነታት ክፍጠር ኣለዎ። ኖ፣ ኣብዚኣ ኮይና ኩላህና ሓንሳእ ጽናሕ ዘካርያስ፣ ኩላህና ክፍጠር ኣለዎ ንብል። መን እዩ ክፈጥሮ? ሓጻር መንገዲ ውሽጡ ዘሎ ሓይሊ ክኸውን ስምዓኒ እሞ ሓንሳእ ዋላ ሓንቲ። ሓንሳእ እሞ ዘካርያስ፣ እንተ ኣለዎ እኮ ኤርትራውያን ኣብቲ ውሽጢ። ስምዓኒ እሞ፣ ናይ ውሽጢ እሞ ንግደፎ ደሓን፣ ባዕልኻ ሕጂ ክትዛረብ ጸኒሕካስ መሊስካ ሰብ ኣብ ውሽጢ ኣሎ ይትበለኒ። እንተ ደኣ ንስኻ ክግበር ኣለዎ ካብ ትብል፣ ከምዚኣን ከምዚኣን እንተትግበር ሓጻር መንገዲ ነይራ ድዩ ትብለና? እንተልዩ ኮይኑ። Let me tell you something። ሓደ ነገር ክንረካ፣ ወዲ ሰብ ታሪክ ሓደ ግዜ ይስራሕ፣ ክልተ ግዜ ይስራሕ። ተጋደልቲ፣ ኩሎም ተጋደልቲ፣ ነፍሰይ ነፍሲ እንዳማተይ ታሪክ ሰሪሕና፣ ታሪክ ሰሪሑ። ኣነ ክምካሕ ኣይደለይኩን፣ ታሪክ ሰሪሕና፣ እዛ ሃገር እዚኣ ኣምፂና ኢና። ካልኣይ ታሪክ ክሰርሕ ዝኽእል ወለዶ ክመፅእ ኣለዎ፣ ታሪክ ክስራሕ ኣለዎ። ኮንደር ከይዱ እንታይ ኢሉ ተዛሪቡ ርኢና ኢና። ወትማሊ እንታይ እንታይ ተገይሩ ብዶብ ርኢና ኢና። ወይ ትኺልና ርዒልና በቲ ጉዳይ ኩልና በቃ ማሕበር ኣንድነትና ተፀንቢርና ሆ እንዳበልና ንኸይድ ከምቲ ቅድሚ ሕጂ ዝገበርዎ ቦታትና እዚኦም ዋላ ዝኾነ ነገር ይኹን ወይ ከዓ እንድሕር ለውጢ ክነምፅእ ደሊና ከዓኒ እታ ለውጢ ንሳ እያ። ካልእ መንገዲ ብየማን ብፀጋም መፂኻ ዋላ ሓንቲ ዋጋ የለን። ኩልኹም እዞም ትዛረቡ ዘለኹም ኢሳያስ ደሞዝ ከማን ምኸፈለኩም ንዓኹም ነዚ ስራሕ እዚ ክትሰርሑ ደሞዝ ከማን ምኸፈለኩም ከምኡ ክትገብሩ። ኦኬ። So you know that. Thank you ዘካርያስ። ኦኬ። ኦልራይት። ናይ ዘካርያስ ኣሕቢሩ ክትምልሱዋ ትኽእሉ ኢኹም። ደሓር ጋሻ ኣለና ኣትዩ ዘሎ መብራህቶም። ኦኬ። የቐንየለይ። ከመይ ቀኒኹም? ኣጋሽና ከማን ነመስግኖም፣ እቲ ዝገብርዎ ዘለዉ ጽቡቕ ኣበርክቶ እዩ። ናተይ ርእይቶ እንታይ እዩ? ነብሱ ሓደ በዓል ጸገም ኣለኒ ዝብል ንሱ ጥራይ እዩ ባዕሉ ዝፈልጣ። ከምቲ ዶክተር ደሓን ክብሎ ዝጸንሐ፣ እንታይ ምዃኑ ሓቲትካ፣ ተገዲስካ፣ ንዕኡ ጽን ኢልካ ሰሚዕካ፣ ብድሕሪኡ ኢኻ ፍታሕ ከተምጽእ እምበር፣ ባዕልኻ እዚ እንካ ክትብሎ ኣይትኽእልን ኢኻ። እቶም ለባማት ኣቦታትና እንታይ ኢሎም? ካብ ወሓለ ጠበቓ ሕማቕ ዋና ብሉ። እቲ ተወጽዐ ዋላ ትሑት ደረጃ ይምሰል፣ ንሱ እዩ እታ ቀንዲ ጸገሙ ዝፈልጣ፣ ንሱ እዩ ከማን መንገዲ ክሕብረካ ዝኽእል። ካብኡ ተበጊስካ ኢኻ ንዕኡ ብኸመይ ገይሩ ክዕወት ከም ዘለዎ፣ ከመይ ኢሉ ናባኻ እንደገና ማ ከም ዝመጽእ ኣሚንካ ክትገብር እትኽእል። ካልኣይ ነገር፣ እዚ ናይ እዚ ቃልስና ሕጂ ዝካየድ ዘሎ ልክዕ እዩ። ኩላህና ካብ ንእሽተይ መሊሱ እናተባዝሐ እናተባዝሐ ፋሕ ኢሉ ጭንገር ኣብ መእከቡ ክትረኽበሉ ዘይትኽእል፣ ዋላ ስማቶም እኳ ክትፈልጦም ዘይትኽእል ኮይና ኣለና ማለት እዩ። ከምዚ ኢልና ከለና ዋላ እኳ ኣብ ነነብሲ ወከፍና ድልየት ናይ ለውጢ ይሃልወና እምበር፣ እቲ ለውጢ ብኸመይ ይመጽእ ንዝብል ሓንቲ ኣጻብዕ ንበይና ሓንቲ ነገር ከተልዕለልካ ኣይትኽእልን እያ። ግዳ ተሓጋጊዝና ናይትን ናይትን ናይዚ ኩሉ እኩብ ኣብ ሓደ ድምር ኮይኑ ዓቕሚ ክገብር ይኽእል፣ ለውጢ ከምጽእ ይኽእል፣ ነቲ እትእምቶ ከማን ክትበጽሖ ትኽእል ማለት እዩ። ነዚ ንክንገብር ሓደ እዚ ወጽዓ፣ እዚ ዝካየድ ዘሎ ግፍዒ ኣብ ልዕሊ ኤርትራ ንኣምነሉ ዲና? እወ ክንብል ኣለና። እሞ ከመይ ጌርና እዩ ዝኸውን ትፍትሖኸ? ብሓደ ትላዘብ፣ ብዘየገድስ እንታይ ዓይነት ኣለኻ። ንግዝያዊ ነንበይና ክንፈትሖ ካብ ዘይከኣልና፣ ግዝያዊ ንዓና ኣብ ሓደ ዝጥርንፈና ሰለስተ ኣርባዕተ ዝኾና ቀንዲ ንኹላህና ክውክላልና ዝኽእላ ብኣ ተበጊስና ክንቅጽል ንኽእል፣ ካብኡ ማ እናዕሞቕናዮ ንኽእል። ሓንሳእ እሞ መብራህቶም፣ ሓንሳእ። መጀመርያ እዚ መብራህቶም፣ መጀመርያ መብራህቶም፣ ሓንሳእ። መብራህቶም፣ ሓንሳእ እስማዕኒ። ኣእትየካ ዘለኹ ሰብ መን ኢኻ? ኣእቲኻኒ ዘለኻ ሰብ ዓርክኻ። ዶቶረ። እወ። እወ። ገለ ነገር ከፊትካ ነርካ፣ ትድለ ኣለኻ፣ ናተይ ቴሌፎን ኣለካ ድዩ? ምኽንያቱ ብዙሕ ግዜ ቴሌፎን ደዊልና፣ እቲ ቴሌፎን ናይ ቀደም ግዲ ኮይኑ ኣብዩኒ። እሞ እታ ቴሌፎነይ እቲ ኣብ ኢመይል ዋላ ክሰደልካ። ሕጂ እውን ብኣኣ እየ ዝድውለልካ ዘለኹ፣ ግን ኣይትርእዮን ኢኻ ዘለኻ። I know ካብ ግዜ ስለ ዝኾነ፣ ኣብቲ ስቴጅ ኣይረኣይን እዩ። ክሰደልካ እየ በቲ ኢመይል ገይረ። ኦኬ፣ እታ ናተይ ደሓን ዋላ ቴክስት ተገርካለይ 233-8075 እያ። ዝደልዩኻ ሰባት ኣለዉ። ምሳኻ ክዘራረቡ ዝደለዩ ብዙሕ ግዜ ደዊለ ስኢነካ፣ እንቋዕ ሕጂ ኣተኻ። ክትጽበ ኢኻ ሕጂ መብራህቶም ክውድእ። እወ፣ ተስፋይ እንዲሞ ጸገም ኮይኑ ርኢኻ ወይ ገለ ናይቲ ቫይበር ገለ ኣይትገብረልና ሲ። ኣብዚ ናተይ ርክብ ኣይትገብርን እያ፣ ኢንተርናሽናል ክስታይ የብላን። ኣንፎርቹኔትሊ። ግደፎ ይኺድ ደሓን። እሞ እንታይ መብራህቶም ኮነ ቋሪጽና ንዓኻ ክነእትወካ ማለት እዩ። እወ ማለት እዩ፣ እወ ከምኡ ግበር። እዚኣ ደኣ ዓመጽ እያ እሞ ሕራይ መብራህቶም ደሓን ካብ በለ። ደሓን፣ ደሓን። ኦኬ፣ ጎ ኣሄድ። እንታይ ገበረ መብራህቶም ይዛረብ ደሓን። ይቕሬታ። ተጸበየ ደሓን። ተጸበየ ደኣ፣ እወ። ናተይ ደሓን እዩ፣ ላይን ኣብኡ ከሎ ስቕ ኢለ ሕጂ ክጸንሕ ክእል እየ። ኦኬ፣ ቀጽል እምበኣር፣ ዶክተር መንግስተኣብ። ኦኬ፣ ሰንጋል፣ ከመይ ኣለኻ ሰንጋል ሓወይ? ከመይ? ኢሜይል ኣለካ ዶ? ኢሜይል ክትበና ትኽእል ዶ? ሕጂ? ኣለኒ እዎ፣ ክበካ እየ። ሕጂ እቲ ዘድልየካ ዘሎ ሰንጋል እዩ፣ ንዕኡ ክትህቦ ይደሊ። ቢዚ ናው፣ ኣብዚ ፓብሊክ ሬድዮ እንድዩ፣ ኣይ ክበካ ኣይደልን እየ። ደሓር ባዕለይ ክበካ እየ ፕራይቬትሊ። ኦኬ። ጠፊእካ ዶ ናዝ? ኦኬ። ሕጂ ናዝ ከመይ ኣለኻ መጀመርያ፣ ዳሕራይ ከኣ ሰንጋል ግዜ ስለ ዘየሎ ሕጽር ሕጽር ተብሎ እየ ማለት። ሰንጋል ከመይ ኣለኻ? መልሰለይ። ጽቡቕ፣ ጽቡቕ፣ ደሓን፣ ደሓን ዶክተር። ኦኬ፣ ዶክተር ከ ከመይ ኣለኻ? ሰላም ካን ዶክተር። ኦኬ። ኣነ እኳ ኣይተኸታተልኩኹምን፣ ግን ሕጂ ቁሩብ ብዛዕባ እዚ እንሽሙ ክዛረብ ጸኒሑ፣ ብጣዕሚ ጽቡቕ ዘረባ እዩ ተዛሪቡ። ሓንቲ ነገር ግን ኣላ፣ ኣብዚ ናይ፣ ምናልባት ናብዚ ናይ ትምህርቲ ገለ ኣምጺኻና ደኣ ከይትብሉኒ እምበር፣ እንታይ ዝበሃል ነገር ኣሎ መስለካ? እዚ ኮምፒቲቲቭ ኣድቫንቴጅ ዝበሃል ኣሎ። በዚ ናይ ቢዝነስ ገለ ወይ ኢኮኖሚክስ እንተወሲድናዮ፣ እንታይ ማለት እዩ ኮምፒቲቲቭ ኣድቫንቴጅ ማለት? ነቲ ተወዳዳሪኻ ሲ ትበልጾ፣ ሱፔሪየር ፐርፎርማንስ ወይ ዝበለጸ ውጽኢት ምስ ኣምጻእኻ ነቲ ዕዳጋ ትዕብልሎ ማለት እዩ። ስለዚ እታ ናትካ ካምፓኒ እንዳበለጸት ትኸይድ ማለት እዩ። ሕጂ ስለምንታይ ደኣ ኣምጽኤዮ እዚ? ብቐሊሉ ሓደ፣ ኩሉ ግዜ ሲ፣ ኣብ ዝኾነ ሃገር ነቲ ህዝቢ ከተንቅሖ ክትክእል ኣለካ። ከመይ ጌርካ ኢኻ ተንቅሖ እንተኢልና፣ 10 ግዜ ፖለቲካ ስለ ዝተዛረብካ፣ እዚ ከምዚ ከምዚ ስለ ዝበልካ ዘይኮነ፣ እቲ በቲ ንሱ ዝትንክፎ፣ እቲ ዕለታዊ ናብርኡ፣ እቲ እንታይ እዩ ዝበሃል፣ ቤዝ ስትራክቸር ዝበሃል ወይ ኢኮኖሚክ ቤዝ ስትራክቸር ዝበሃል፣ ብኸምኡ ጌርካ እንታይ እዩ ዘድልዮ፣ እንታይ እዩ ጎዲልዎ ዘሎ፣ ኣብ ምንታይ እቲ ህዝቢ ክስምዖን ክስቆሮን ልክዕ ከምዚ ኳረንቲ ተዘዝ ከብሎ ዝኽእል ነገር እንዳደለኻ ክትዛረብ ኣለካ። ንሱ እዩ እቲ ቀንዲ ነገር፣ ነቲ ተወዳዳሪ ግሉጽነት እዚ ኸኣ ልክዕ ካብ ናይ ፖለቲካ ኩነታት ከኣ ተወዳዳሪ ግሉጽነት። ከምዚ ዝሓወይ ኣቐዲሙ ዝተዛረቦ፣ እቲ ቀንዲ ኣብታ ጫፍ ናይታ ፒራሚድ እንታይ ኣላ እንተኢልና፣ ናይ ኤርትራ ህላውነትን ናይ ኤርትራ ምዕባለን ናይ ኤርትራ ልኡላውነትን። ኣብኣ እንተ ደኣ ኩልና በታ ፒራሚድ ንሓኩር ኮይንና፣ ክግበር ዝግብኦ ነገር እንታይ እንተኢልና፣ ነቲ ህዝቢ ኣብ ወጻእን ኣብ ውሽጢ ሃገርን ዘሎ በቲ ዝስምዖ፣ በቲ ዝሰምዖ ቁጠባዊ ትሕዝቶ እንታይ ጉድኣት ከም ዝወረደ፣ በቲ ናይ ምሕደራ ጉዳይ ወይ እንታይ እዩ ዝበሃል ጋቨርናንስ እንታይ ከም ዝወረደ፣ እዚ ኩሉ ብዝርዝር ብጭብጢ ከምዚ ሓደ ግዜ ምስ ሰንጋል ዝተዘራረብናሉ ኣብነት ንምሳሌ ክበካ ክእል እየ። ብዛዕባ እዘን ንኣሽቱን ማእከሎትን ትካላት ሰንጋል ጽቡቅ ገይሩ ዝፈልጦ። ኤሪትራ ሓደ ካብቲ ብልጫታታት እሱ እዩ ነይሩ። ካብ ኮሎኒያሊስት ብዙሕ ነገር ሕማቕ ነገር እንተገበሩ ብዙሕ ጽቡቕ ሓድግታት እውን ገዲፎም። ሓደ ካብኡ ከዓ እዚ እዩ። ሰባት እንተሪኢኻዮም ቆልዑ ደቂ 10 ዓመት ፈለኛሞ፣ ሰራሕ ጫማ፣ ካልሰላዮ ማለት እየ፣ ገለ ገለ መካኒክ ኮይኖም እንዳሰርሑ ነቦታቶም ትኩ። እቲ ናይ መሃዝነት ካብቲ ታሕቲ ጀሚሩ ክሳብ ላዕሊ ንሱ እንተዘየሎ፣ ቁጠባ ሕጂ ንሱ ሞይቱ እዩ። ሞይቱ ተበልኩ ኣነ ቃል ኣጋንኖ ኣይኮነን። ምክንያቱ ተላዒሉ ሰብ ንእስነት ክንዲ ኣብ ወዲ 10 ዓመት ጓል 10 ዓመት ኮይኖም ክንዲ ኣብ ቤት ትምህርቲ መፅኦም ኳሕ ዝብሉ ምስ ኣቦኦም ኣብታ ታሕቲ ኮይኖም፣ እታ ታሕቲ፣ እታ ባንኮ እታ ታሕቲ ናበይ እዮም ዝኸዱ ዘለዉ? ሳምዌር ኤልስ። ካብኡ ንኔው ትሕዝቶ የብሎምን። እቶም ወለዲ እውን ክውንንዎም ኣይክእሉን እዮም። እዚ ሕጂ እዚኣ ሓንቲ ኣብነት ተምፅእያ። ብኸምኡ ኢና ክግጠም ዘለዎ። እዚ እቲ ሳይንሳዊ ኣካያይዳ ወይ ስነ ፍልጠታዊ ኣካያይዳ እዩ እሞ፣ እዚ ስቕ ኢልካ ንተኣከብ፣ ነዚ ወዲ እዚ ሓቂ እዩ። ተበልካሲ በቲ ብኡ ምስ ወፃእካ ተወዳዳርነት ብልፅነትካ ተብፅሖ ከመይ ጌርካ ትእርንቦ፣ ከመይ ጌርካ ነቲ ህዝቢ ተስምዖ፣ ከመይ ገይሩ በቲ ናቱ ኢንተረስት መፂኻ ክሳይ ትገብሮ፣ ንሱ ኣድላይ እዩ። እታ ሃገር ኣብዚ ሕጂ ንሪኦ ዘለና ኩነታት ከምዚ ክትብልዎ ዝፀናሕኩም ኣዝዩ ተኣፋፊ ኩነታት እዩ። ምክንያቱ በዝን በዝን ተላጊዓ እያ ዘላ። እንታይ ከም ዝኾኑ እውን ኣይንፈልጥን ኢና፣ ዓቕሚ እውን የብልና። ጂኦግራፊካዊ ሃገርነት ንዓና ዝገብረልና የብሉን። እቲ ቀንዲ ነገር ሃገር ማለት ህዝቢ፣ ህዝቢ ስንጭሮ ጂኦግራፊ ካርታ ኣይኮነን። እንታይ ደኣ ህዝቢ እዩ። ህዝቢ ዘይብሉ ዓዲ ከምዚ ዝሓወይ ዝበሎ ዋጋ የብልካን። ምክንያቱ እቲ ዓድኻ ብላዕለዋይ ጸጋ ክትውንኖ እንተዘይክኢልካ ንስኻ ናትካ ህላወ እንታይ እዩ? እዚ ኣብ ብዙሕ ቦታታት ርኢናዮ ኢና። ሳላ ተመኩሮና ኣብ ኣፍሪቃ ሃገራት ርኢናዮ ኢና። ቅድሚ ሕጂ እውን ጠቒሰዮ ነይረ። ንኸምኡ ሲ እዚ ነገር እዚ እንታይ እቲ ዊክነስ ከመይ ጌርካ ክሓዊ ይኽእል? እዚ እንተ ደኣ ኣተኲርና ኣብቲ ዊክነስ ናይቲ ንደልዮ ዘለና እንተ ደኣ ኣተኲርና ነቲ ጸላኢና ወይ ነቲ ተወዳዳሪ ናትና እውን ክንረስዖ ኢና። እቲ ተወዳዳሪ እውን ኣናሕሲኹም ከምዚ ዝሓወይ ዝበሎ ኣይትረኣይዎ። ንሱ ኸኣ ንህላውነቱ ይቃለስ እዩ ዘሎ። ስለዚ እሱ እዩ ቅልስ እዩ ክልቲኡ። ወዲኦ ኣለኹ። ቴንክ ዩ። ብሓጺሩ ኣዘራርባ ናይ ዶክተር መንግስተኣብ እንተ ደኣ ተረዲእዮ ኮይነ፣ ነቲ ህዝቢ ኣውትሪች ክትገብሮ ከለኻ ሲ በቲ ንሱ ዝትንክፎ ዕለታዊ መነባብሪኡ ናይ ቁጠባ ይኹን ዘብሎ ኣብ ክንዲ ናይ ፖለቲካ ጥራይ እዚታት እውን ክትንከፍ ኣለዎ እቲ ህዝቢ መታን ክለዓል ኢኻ ትብል ዘለኻ። ወጺኻ ዲኻ? ኣለኹ። እታ ኣበሃህላኻ እንተ ደኣ ተረዲኣ ኮይነ ሲ እወ፣ ኣበሃህላይ እንታይ ምስለካ? ኣበሃህላይ ሲ እቲ ሳይንሳዊ ወይ ስነ ፍልጠታዊ ኣካይዳ እሱ ጠፊኡ ኢልካዮ እንዲኻ። ሕጂ ግን ከተለዓሎ እንተኾይንካ ኢሞሽናሊቲ እንታይ ምስለካ? እወ፣ እሞ ከተለዓሎ እንተኾንካ ሲ በቲ ዕለታዊ መነባብርኡ ክትትንክፎ ንሪኦ ኣለካ። ዘለና እንዳልካ እዛ ማስ ፕሮፓጋንዳ ኮይኑ ብዕለታዊ ንሪኦ ዘለና ህዝቢ ኤርትራ ከምቲ ቀደም ኣይኮነን። የለን። ትምህርቲ ጎዲሉ፣ ብትምህርቲ የለን፣ ቁጠባ የለን። ዳርጋ ከም ዝሓወይ ዝበሎ ሲ እቲ ዲሞግራፊክ ስትራክቸር እውን ዳርጋ ኣብ ዝመፅእ 10 ዓመት ተተፀቢኹም ሲ ከምዚ 40 40 20 ክኸውን እዩ። 40 ኤርትራውያን፣ 40 ኢትዮጵያውያን፣ 20 ወፃእተኛታት። ስለዚ ማጆሪቲ ማለት እዩ እቲ ወፃእተኛ፣ እቲ ናን ሰትለርስ ማለት እዩ። ሕጂ ሲ ካልኣይ ከዓ በቲ ቁጠባ፣ እቲ ቁጠባ እንተ እቲ ህዝቢ ኤሪትራ ብላዕለዋይ ክውንን ዘይክኢሉ ህላውነት ሃገር እንታይ እዩ? ሃገርካ ክትህሉ ትኽእል እያ ኤሪትራ። ኤሪትራ ከባንዴራ ናይ ዝለዓልካ ኣይኮነን። ናብቲ ሲስተም ተኻፋሊ ኮንካ ናይቲ ሲስተም ብላዕለዋይ ኢድ ወኒንካ። ዱባይ ገለ ረኣይዎ፣ ዩናይትድ ኣራብ ኤሚሬትስ ብምሉእ ረኣይዎ፣ ባሕረይን ረኣይዎ፣ ኦማን ረኣይዎ፣ እዚ ኩሉ ከሊድ ወይ ዘን ወሽመጥ ባሕሪ ዘለዋ ረኣይዎ። 300,000፣ 315,000 ዘለዋ ሕጂ ቀጠር ግን ብምሉኡ እቲ ሕግታት ከመይ ዝበለ ሕግታት ኣውፂኦም ነቲ ህዝቢ ኣማዕቢሎም ሓፂሩ እንታይ ዝብል፣ ንሕፅር ጉዳይና ንሕፅር ኣጋይሽና ንቀበል በቲ ንሕና ንደልዮ ክሕግዙና። ምክንያቱ ኩሉ ግዜ ቁጠባ ወዲእ ኣሎ። ራይት፣ ቴንክ ዩ ዶክተር። ከውፅኣካ እየ ቦታ መታን ከይትሕዝ። ሰንጋል and ዶክተር ሳልሕ ኑር። ናይ መብራህቶም ዶ ይወዳእ እያ? ሓንሳእ ጽንዓኒ እሞ ደሓን፣ እንተ ደኣ ሒዝኩማ ሓንቲ ናይ ዘካርያስ ነይራ። ሓጺር መንገዲ ምቕንጻል ናይቲ ስርዓት እዩ። ዝኻልእ ፖለቲካ ንዘራረቦ ዘለና ብዙሕ ኣድማዒ ኣይኮነን ትብል እያ ነይራ። ፕሮፌሰር መንግስተኣብ ከኣ እቲ ቁጠባ ናብ ዓለም ሓቁ እዩ። እቲ ተካኢ የብሉን። እቲ ዝነበረ ዓቢ ኢኮኖሚያዊ መማዕብል ዝኽእል ናይ ውሽጢ ዓዲ ስራሓት ስለ ዝጠፍአ፣ ሕጂ ነቲ ንሱ ዝትንክፎ ዕለታዊ መነባብሮ ጌርካ ነቲ ህዝቢ ኢንስፓየር ክትገብሮ ከተለዓል እንተኾይንካ፣ ፖለቲካ 150 ግዜ ተዛሪብካዮ ሲ ብዙሕ ኣይጠቅምን ዝብል ክትሕዝወን እየ ዝዛረበኩም ዘለኹ። እዚአን ሒዝና ሕጂ ንመብራህቶም ክውድእ ኣጽናሕ። መብራህቶም ሕጂ ዘእተውካ መን ኢኻ? ከማል ኢና። ከማል ጽበየና ኢኻ። ጽቡቕ። መብራህቶም ጎየድ ሕጂ። ኦኬ፣ እወ፣ ሕጂ ንሕና ሓደ እቲ ንድሕሪት ስጋዕ ሕጂ ዝመለሰና ተረዲእና ኣሎ። ነናቱ ሓደ ኣርእስቲ እናሓዘ እናተፈንጨረ ከይድ ጸኒሑ። ሕጂ እዚ ርኢና ኣለና፣ ኣብ ቅድሚ ዓይንና ባዕሉ ኣብ ገጽና ጸፊዕና እዩ እዚ ነገር እዚ። ባጋ ካብዚ ተማሂርና ኢና። ግዳ እቲ ሕቶና ቅኑዕ እዩ። ጥራይ ከመይ ጌርካ ንዕኡ ትጽግኖን ተዕርዮን መሃዚ ነገር ተምጻሉን እዩ። እዚ ከማን እንታይ እዩ? ሕጂ እውን ግዝያዊ ኩለን ውድባት ዘለዋ ዋላ ካልእ ማሕበራት ዘለዋ ብመልክዕ ኤርትራውነት ኣብ ሓደ ኮይና ሕጂ ናይ ሓባር ኣርባዕተ ሓሙሽተ ኮይነን ደምጻናየን ጌርና ብኣአን ንበገስ። ብኡ እናተበገስና ከማን እቲ ኣብዚ ዝሓለፈ ግዜ ብዙሕ ፈይለር ገምጻልና ዋላ እተን ውድባት እንተፈንጭለ መሸን ፍንጭላ ነበራ ኣብ ግቡእ ተርም ኣይገብርኦን እየን ነይረን። ምርጨን ኣብ ግቡእ ኣይገብርኦ፣ ኣባላተን ኣይሰምዓን። እቲ ሓንሳብ ድመርሐ ሱቕ ኢሉ በድ መስሎ ሒዝዎ ዝኸይድ ካብኡ ተስፋ ቆሪጹ እዩ እቲ ምፍንጫል ሱቕ ኢሉ ዝመጽእ ነበረ እምበር ካብ ባዶ ተበጊሱ ኣይፍንጨልን ነይሩ። ንሕና ከማን ነዚ ግዝያዊ ዝኾነ ኣብ ሓደ ተጠርኒፍና ንዕኡ ከማን ኩሉ ብሕጊ ኣገባብ በቲ ዘቑምናዮ ክንኸዶ ዘለና ንዑ ተኸቲልና ክንከይድ እንተ ደኣ ክኢልና ክንመልሶ ንኽኢልና። ስለምንታይ እዚ ዝኽየድ ዘሎ ናይ ሕጂ ዝውንጨፉ ዘለዉ ብናይ ናቶም ትሕዝቶ ኣይኮኑን። ርኢና ኢና። ዋላ እዚ ናይ ሶማል ዝብሎ ዘለዉ ባዕላቶም ሱቕ ኢሎም ካልኦት ስለ ዝኣተውዎ ብዘይ ናይቲ ዓቕሚ ናይቲ ህዝቢ ስጋዕ ሕጂ ኣብ ክንደይ ተሓሙሹ ርኢናዮ ኢና። ግዳ ባዕላህና ከምታ ናይ ቀደምና እዚ ሓድሽ ኣይኮነን። እንታይ ደኣ ዕድልና ኮይኑ ንድሕሪት ተመሊስና ደኣ ማለት እምበሪ ኢትዮጵያ እውን ክኣቱ ከሎ መጀመርያ ኣብ 35ኛ ኣብቲ ካምፖ ናይ ቪላጆ ዘሎ ንሱ ጥራይ እዩ ነይሩ፣ ሰራዊት ኣብኡ ጥራይ እዩ ነይሩ። ግዳ ካብኡ ተስፋሕፊሑ ነዚ ኩሉ ዳሕራይ ኣብ ንዓና እቲ ፈደረሽን ማዕረ ክፈርስ ከም ዝኽእል ዝገበረና ብናይና ስንፍና ዝገበርናዮ ማለት እዩ ዓቕሚ። ሕጂ ከማን ንሕና ነዚ ናይ ኢሳያስ ጸጊኑ ጸጋጊኑ ብጥቕሞም ብዘይ ክራኸቡ ዘይክእሉ ብሓደ ተጠቓቒኖም ዝኸዱ ዘለዉ ከም ኳና ሃደሽ ኢሉ ዝኸይድ እዩ። ንሕና ጥራይ ጸኒዕና ኣብ እምነትና ጠጠው ኢልና ንሕና ዘይንዕወተሉ ምኽንያት የለን። ጥራይ ኣገባባትና ክንረዳዳእ ኣለና፣ ደዕውተና ክንመርጽ ኣለና፣ ክንሰማማዕ ኣለና። ኣብ ግዜ ብገግዜ ከማን እቲ ዝበልናዮ ኣብ ገግዚኡ ክንገብሮ ኣለና በሃላይ እየ። Thank you. Thank you. Good advice, መብራህቶም። ቀንዴልና። ወዲኻ ዲኻ ዓቀይ? Thank you, እወ፣ ያ። Right. ከማል ቁሩብ ክጸንሓኒ ኢኻ። ናይ መብራህቶም it's a good advice እዩ። ኣዛራቢት ዘለዋ ሕጽር ኣቢልኩም ኩልኹም ከሰብ ስለ ዝመጹና፣ እስኻትኩም እንተ ደኣ ብኣውራጃ እንተ ተቓሊሱ ንሕና ጸገም የብልናን። ምኽንያቱ ንኣውራጃኡ ስለ ዝኸብር፣ እቲ ሓደ ከምኡ ስለ ዝብል ጸገም የብልናን ክትብሉ ከለኹም ብወገኑ ዘካርያስ ከኣ ዕቃበ ኣለኒ እዚ። እንተ ደኣ ከምኡ ጌርኩምሲ ንስኻትኩም እውን ኣውራጃውያን ኮንኩም ኢኹም ትረኣዩ ኢሉ። እታ ካልኣይቲ እቲ ሓጺር ነገር እንተ ደኣ ሃልዩ ንኢሳያስ ብቕንጸላ ጥራይ ተዘይኮይኑ ብኻልእ ከነልግሶ ኣይንኽእልን ኢና ዝብል እምነት እዩ ዘለዎ። ኣብ ላይን ዶ እትኹኻ ጅመ ኢኻ? ኢሳቅ እየ ዝድውል ዘለኹ ካብ ስዊድን። መን? ኢሳቅ ካብ ኢሳቅ፣ ስዊድን ውላድ። ቅድሜኻ ከማል ኣሎ፣ ክጽበ ኢኻ ነዊሕ። ደሓን ጸኒሐ ክድውል ሓላይ። ኦኬ። እሺ። ስለዚ ነዚአን ኣጣሚርኩም ብሕጽር ዝበለ መልሲ ሃቡና። ተረዲእኩም ትኾኑ። ጅምር ዶ ነታ ናይ ኣውራጃ ኣነ ልዕልያ ስለ ዝነበርኩ እወ። ናይ ዘካርያስ ክምልሸሉ። እወ። ዘካርያስ ሓጺር መንገዲ እዩ ዘዋጽኣና ኢሉ። ሓጺር መንገዲ ኣይትኺድ ዝበለ ክሳዕ ሕጂ ዘሎ ኣይመስለንን። ሰሚዐ እውን ኣይፈልጥን። እቲ ሓጻር መንገዲ ብዙሕ ግዜ ክትዝረብ ኢና ንሰምዓ ከም ስትራቴጂ፣ ጸገም እውን የብላን። ኣብኣ ስለምንታይ እዩ ንሕናን ንሱን ከም ዝተፈላለና ገይሩ ዘቕረባ ኣይተረድኣትንን። ስለዚ ኣብኡ ኣነ፣ እታ ፍልልይ ናባኻ የብለይ፣ ኣብኣ ኣይኣቱን። ኣነ ግን እንታይ እየ ኢለ፣ ሓንቲ ኣማራጺት ሒዝና ምኻድ ግን ነቲ ንደልዮ ዘለና ዲክቴተር ኣውዲቕካ እንደገና ደሞክራሲያዊ ስርዓት ናብ ምእታው ግን 100% ውሕስነት የብላን ጥራሕ እየ ዝብል ነይረ። ስለዚ ሓጺር መንገዲ ምምራጽ ጽቡቕ፣ እታ ሓጻር መንገዲ ግን ኣብ መወዳእታ ንሓደ ዲክቴተር ኣልያ ካልእ ዲክቴተር ጥራሕ ከይተምጻልና፣ ናብ ደሞክራሲ ከተእትወና፣ እተን ካልኦት ክልተ ኣማራጺታት ዝበሃላ ናይ ቃልሲ ስትራቴጂታት ከኣኒ ክንሰርሓለን ክንክእል ኣለና ኢለ እየ ኣነ ዘደምደምኩ። ስለዚ ኩለን እተን ኣገባብ ቃልሲ ብኩለን ጌርና ክንፍትን ክንደሊ ከለና ኢና ውሑስ ዝኾነ ለውጢ ከነረጋግጽ ንኽእል። ስለዚ ሓጻር መንገዲ ኣይትምረጽን እያ ዝበለ የለን። ስለዚ ምስኡ ምስ ዘካርያስ ብሓንሳእ ኣለና ማለት እዩ። እታ ካልኣይቲ ናይ ኣውራጃ እያ መጽያ። ኣነ ብኣውራጃ ኣይተወደብኩን። ስለዚ ኣነ ምስቶም ብኣውራጃ ዝውደቡ ገይሩ ይጥምተኒ ስለ ዝነበረ ተጋግዩ ኣሎ። ኣነ ተወዲበ ኣይፈልጥን እየ ብኣውራጃ ገይረ። ብኣውራጃ ምውዳብ ነቲ ሽግር ናይ ኤርትራ ይፈትሕ ኢለ እውን ኣይኣመንኩን። ነቶም ብኣውራጃ ዝውደቡ ግን መሰሎም ኢለ ግን ይኣምን። ናይ መሰል ሕቶ ስለ ዝኾነ ይኣምን። ብሃይማኖት ዝውደቡ እንተልዮም እውን መሰሎም ኢለ ግን ይኣምን። ኣብ መወዳእታ ግን ብሃይማኖት ወይ ብኣውራጃ ዝተወደበ ዓዲ ክመርሕ እየ እንተ ደኣ ኢሉ ግን ባዕሉ ንነፍሱ ንሃገር ዝውክል ፕሮግራም ስለ ዘይሓዘ ንሃገር ክትውክል ግን ንስኻ ክትመርሕ ግን ኣይትኽእልን ኢኻ ምበልክዎ። ኣብኡ ምተፈላለና ነርና። ንመሰሉ ክከላኸል ኢሉ እንተ ደኣ ተወዲቡ ግን ጸገም የብለይን። ኣብ መወዳእታ ግን ከነድምዕ፣ ቃልስና ከድምዕ እንተ ደኣ ኮይኑ ግን ንዕኡ ቅድም ኣይቅበለካን እየ፣ ዝትኽተሎ ዘለኻ ኣገባብ ጌጋ እዩ እንዳበልካ ሓቢርካ ንኽትሰርሕ ዘፍቅድ ኩነታት እውን ኣይኮነን። ስለዚ ንተኣረም እየ ዝብል ዘለኹ። ንዕኡ ከምኡ ገይሩ ኣሎ፣ መሰልካ እዩ። ግን ዝያዳ ቃልስና ኣድማዒ ክኸውን፣ ማዕርነትን ፍትሕን ኣብ ኤርትራ እንተ ደኣ ተፈጢሩ ከኣኒ፣ እዚ ብኣውራጃ ብሃይማኖት ምውድዳብ ኣይከድልየናን እዩ። ንዓ እታ ቅንዕቲ ትበሃል ስርዓት ኣብ ኤርትራ እንታይ እንተተፈጢሩ፣ እንታይ ተኾይና እያ ከምኡ ክፍጠር ዝኽእል ኢልና ንዕኡ ኣብ ዘተን ኣብ ዲያሎግን ከነእትዎ ንኽእል ንዕኡ ምስ እነኽብሮ ጥራሕ እዩ። ርእይትኡ ምስ እነኽብር ጥራሕ እዩ። ኣነ ከምኡ እየ ዝብል ዘለኹ። ስለዚ ኣብ ዲያሎግ ነምጻዮ፣ ይምጻእ ይቕረብ፣ መሰል ናይ ሰራየ፣ ናይ ሓማሴን፣ ናይ ኩናማ፣ ናይ ቢሌን፣ ናይ ደንከል ክኽበር፣ ኣብ ኤሪትራ እንታይ ዝመሰለ ስርዓት እንተተተኽለ እዩ ዝብል ሓቢርና ምስራሕ። ኣብ መወዳእታ ንሱ ነታ ሓንቲ ኤሪትራ ከም ዝቃለስ ክንገብሮ ንኽእል ኢና ዝብል መረዳእታ እዩ ዘለኒ። ስለዚ እዚ ኣብ ኢትዮጵያ ሕጂ ንሪኦ ዘለና ኣብ ባልካን ካንትሪ ዝነበረ ግን ንበይኑ እዩ። እቲ ስርዓት፣ እቲ መንግስቲ ኢልካ ትተኽሎ ብኸምኡ ዓይነት ቅርጽን ኣወዳድባን ክትሕዞ እንተ ደኣ ኮይንካ ግን ኩሉ ግዜ ናብ ከምኡ እዩ ዘእቱ ንዝብል ግን ናብ ዕግርግር ግን ምስኡ እሰማማዕ። ስለዚ ፈላሊና ንጠምተን። እዚ ይቃለስ እዩ ዘሎ ንመሰለይን ክብረይን ዝብል። ስለዚ ሪኮግናይዝ ንግበሮ። ሓቢርና ከዓ ምስኡ ከዓ ኮይንና ከዓኒ ሓንቲ ፍትሒ፣ ሕጊ፣ ማዕርነት ዘለዋ ኤርትራ ከመይ ገይራ እያ ክትፍጠር ትኽእል ኢልና ግን ምስኡ ንኽንዛረብ ቅድም ሪኮግናይዝ ንግበሮ ጥራሕ እየ ዝብል ዘለኹ። ስለዚ ናይ ዘካርያስ ከምኣ እታ ሳልሰይቲ ዘይተድሊ ዘረባ ዝተዛረባ ነይራ። ከም ቀደም ነይሩ እንተዝኸውን ነዚ ናትኩም ኣተሓሳስባ ኢሳያስ ደሞዝ ክኸፍለኩም ዝበለና፣ ንሕና ከዓ ነቲ ናትካ ዘምጻኻዮ እምበር ንዓኻ ክኸፍለካ ነይርዎ ምበልና። ሕጂ ግን እቲ ኣተሓሳስባ ገዲፍናዮ ስለ ዝኾንና ከምኡ ይንብልን ኢና፣ ገዲፍናዮ ኣለና። ስለዚ እታ ርእይቶኻ ከም ዘላታ ተቐቢልናዮ ኣለና። Thank you. ኣብ ናይ መብራህቶም ርእይቶ ስለ ዝኾነት ቅንዕቲ ርእይቶ እያ። ስለዚ ጸገም የብለይን። የቐንየልና መብራህቶም። ምስቲ ኣተሓሳስባኻን ኣተሓሳስባናን ኣብ ሓደ ኢና ዘለና። ስለዚ ጽቡቕ። ናይ ዶክተር መንግስተኣብ ዝብላ ዘሎ ሓቁ እዩ። ንሕና ግን ናይ ቃልሲ ስትራቴጂ ኢና ንሕንጽጽ ዘለና እምበር ናን ቫዮለንስ ቃልሲ ከተካይድ ክትደሊ ከለኻ ኣብቲ ስትራቴጂ ልክዕ እቲ ዶክተር መንግስተኣብ ዝበሎ ዓይነት ኣገባብ ሒዝካ ኢኻ ክትሰርሕ ዘለካ። ስለዚ ዶክተር ኣብቲ እንታይ ዓይነት ብሰላማዊ ቃልሲ ጌርካ ነቲ ስርዓት ትስዕሮ ንትብል እዛ ናይ ዶክተር መንግስተኣብ 100 ብ100 እሰማምዓላ እየ። ሓፈሻዊ ስትራቴጂ ክትሕንጽጽ ክትደሊ ከለኻ ግን እቲ ስርዓት ብኸመይ ገይሩ ይኽእለን ዝኽእል ንዝብል ንዘሊ ከለና ግን እተን ተመክሮ ናይ ዓለም ዝነግረና ግን ሰለስተ ኣማራጺታት ኣለዋ። ሰለስቲአን ኣማራጺታት ክንጥቀመለን ንኽእል ኢና። ማዕረ ማዕረ ጸገም የብልናን። ኣብኡ ተፈላለዩና እንተ ደኣ ኣሊና ከም ተፈላለዩና ጌርና ኣይንውሰዶ። ተመላላኢ ዝኾነ ስራሕ ኢና ንሰርሕ ዘለና ጥራሕ እየ ክብል ዝፍትን ነይረ። ኦኬ። ስለዚ ወዲኤ ኣለኹ። Thank you. ዶክተር ሳልሕ። ኖ፣ ኣብ ከማል ክንኣቱ ነዊሕ ተጸቢዩ ኣሎ። ዳርጋ ካብዛ ንስኻ ትገብራ ዘለኻ ግን ብላዕሊ ክምልሳ ዝኽእል ኣይመስለንን ዶክተር ሳልሕ። እንተሎ ክምለሰካ እየ። ሰማማዕ ዘለና? ኦኬ። No problem. All right. I'll add it to the next. ኦኬ፣ later on. ሕጂ ዘእቶኻ ሰብ መን ክብል? ኣነ ዘካርያስ እየ። ዘካርያስ ክትጸንሕ ኢኻ፣ ከማል ኣሎ ቅድሜኻ። All right. ከማል፣ go ahead፣ ከመይ ኣለኻ? መርሓባ ናዝ፣ ሰላም ንኹሉ፣ ሰላም ዶክተር ሳልሕ፣ ሰላም ሰንጋል፣ ከምኡ ኩልኹም ተሳተፍቲ። ብመጀመርያ እዚ ሕጂ ዝወሃብ ዘሎ መግለጺ ሰፊሕ መግለጺታት እዩ፣ ግን ንሕና ብክልተ ከይዲ ክንፈልዮ ንኽእል ኢና። እቲ ሓደ እዚ ከመይ ገይሩ እቲ ተቃዋማይ ዘሎ ህዝቢ ኤርትራ ኣብ ደገ ኣብ ሓደ ክመጽእ ይኽእል ዝብልን፣ ካልኣይ ድማ ከመይ ገይሩ ሓደ ህጹጽ ዝኾነ ስጉምቲ ንኤርትራ ካብ ሞት ከድሕና ዝኽእልን ዝብል ክልተ ዝተፈላለየ ነጥብታት ኣሎ። መጀመርያ እቲ ሒዝናዮ ዘለና ናይ ልዝብ ዝብል ወይ ናይ ሪኮንሲሊየሽን ንብሎ ዘለና፣ እዚ ነዊሕ ዓመታት ዝወሰደ ወይ ገና ዝወስድ ዘሎ እዩ። ንምሳሌ መጀመርያ እዚታት ክቋቋም ከሎ ርኢናዮ፣ ሓድነት ሓይልታት ኤርትራ ፈጢርና፣ ብድሕሪኡ ኤርትራዊ ሃገራዊ ምሕዝነት ፈጢርና፣ ብድሕሪኡ ኤርትራዊ ደሞክራሲያዊ ኪዳን ፈጢርና፣ ብድሕሪኡ ኤርትራዊ ሃገራዊ ባይቶን ደሞክራሲያዊ ለውጢ ፈጢርና። ሕጂ እውን እዚ ዝኸይድ ዘሎ ኮንፈረንስስ ናይ ኣትላንታ ይኹን ደንቨር ማኒፌስቶ ይኹን ኣብ ዓዲ እንግሊዝ ዘሎ ምልዓላት ይኹን ካልእ እውን ኩሉ ብሓደ ወገን ኮይኑ ዝኸይድ ዘሎ እዩ። ስለዚ እዚ ኸይዲ እዚ ብዙሕ ዓመታት ወሲዱ እዩ። ሕጂ እውን እንቕጽሎ ዘለና ሪኮንሲሊየሽን ንዓና እቲ ጸገማትና ኣሊና ጸፊፍና ንኽንጓዓዝ ንማለት እዩ። እንተዘይኮይኑ ህጹጽ ለውጢ ኣብ ኤርትራ ሕጂ ከምጸልና ዝኽእል ኣይኮነን እየ ዝብል ኣነ። ድሓር ኩሉ ግዜ እቲ ናይ ኣውራጃታት ዶ ናይ እምነት ዶ ናይ ብሄራት ዶ ንብሎ ዘለና መሰላቶም እዩ ንኽቃለሱ ጽቡቕ ኣሎ። ግን ናቶም ሕቶ እንድሕር ኮይኖም ዘቐድሙ ግን ሽግር እዩ ዝፈጥር። ንምሳሌ ናይ ኣውራጃ ይበሃል፣ ናይ ገለ ይበሃል፣ ሆ ይበሃል፣ ክንደይ ንርኢ ኢና፣ ክንደይ ይእከቡ ኣብኡ መጹ። ኣብቲ ኣድላዪ ዝኾነ ሃገራዊ ጉዳያት ግን ኣይመጹን እዮም ንሳቶም። እታ ንዓኦም ትምልከቶም። ሕጂ እንታይ ማለት እዩ? ናቶም ጉዳይ ቅድሚ እቲ ሃገር ይሰርዕዎ ኣለዉ ማለት እዩ። ወላ እተን ውድባት ንብለን ዝነበርና እውን ናተን ፖለቲካል ፕሮግራም ቅድሚ ናይ ህዝቢ ኤርትራ ፕሮግራም ስለ ዝሰርዓ እዩ። እዚ ኩሉ ክሳብ ሕጂ ኣብ ጉዕዞ ዘለና ማለት እዩ። ካልኣይ እቲ ናይ ኤግዛይል ጎቨርንመንት ዝበልኩሞ ናይ ዓፋር ሕጂ ኢን ኤግዛይል ጎቨርንመንት ምስ ኣወጁ ብጣዕሚ ሰኪፎምና እዮም። ስለምንታይ? ሓደ ውድብ ኮይኑ፣ ሓደ ውድብ ኢን ኤግዛይል ጎቨርንመንት ክእውጅ ኣይክእልን እዩ። ምኽንያቱ ንህዝቢ ኤርትራ ብምሉኡ ስለ ዘይውክሎ ኢልና። ካልእ ድማ ምትእትታው ናይ በዓል ዶክተር በረኸት ሃብተስላሴ፣ ናይ በዓል ዶክተር ጆዜፍ ማግነት ድማ ርኢናዮ። እዚ ኸኣ ናብ ሓደጋ ዘእቱ ዝነበረ ወይ ንዓና እውን ምትእምማን ዘይፈጥረልና ጉዕዞታት እዩ ነይሩ። ኣብቶም ናይ ደገፍቲ ህግደፍ ዝበሃል ዘለዉ ወላ እምነት የብሎም፣ ወላ ብሃገር ኣይኮኑ፣ ወላ ብገለ ኣይኮኑ፣ ብጥቕሚ እዮም። ጥቕምን ፍርሕን ዘለዎ ምስ ህግደፍ ተማእዚዙ ይኸይድ ኣሎ። እዚኣ እያ እታ ናቱ ኣካይዳ። ወላ ናይ ኣውራጃ ኣይኮነ፣ ወላ ናይ እምነት እውን ኣይኮነን እቲ ህግደፍ። ግን ብፍርሕን ብጥቕምን ምስኡ ይጓዓዙ ኣለዉ። ድሓር እቶም ጠቕሊሉ ኪዱ ክብሎም ይኽእል እዩ። ኪዱ ኢልዎም እንድዩ። ንሓይሊ ባሕሪ እኮ ኪዱ ኢልዎም እዩ። ነዞም ቁሩብ ሕቶታት ኣልዒሎም ዝነበሩ ሚኒስተራት ኢና ዝብሉ፣ ንዖም እውን ሓሪስኩም ትበልዑ ትኽእሉ፣ ወሸቂጥኩም ትኽእሉ፣ ኪዱ እውን ኢልዎም እኮ እዩ። ንኹሉ ኪዱ እዩ ዝብል ዘሎ እቲ ሰብኣይ። መተካእታ ናቱ ግን ካብ ሽግር ሃገር እዩ ዘመጽእ ዘሎ። ስለዚ ብኸምኡ እቲ ናትና ጉዳያት ይጠፍእ ኣሎ። እቲ ኮንሲሊየሽን ሕራይ ብዘለዎ ይኺድ፣ ጸገም ኣይኮነን። ግን እቲ ካልኣይ ክምረጽ ዘለዎ ኩልና ኸኣ ክንርዕመሉን ክሳድ ከነውጻሉ ዘለና ብቕጽበት ከመይ ገይሩ እዚ ዲክቴቶር እዚ ይእለ እዩ። ስለዚ ከምኡ ዝብል ሓሳባት ክመጽእ ከሎ ግን ጽቕጥ ኣቢልካ እሞ ብኸመይ እሞ ብኸመይ ክንብል ቁሩብ ኣጸጋሚ እዩ። እቲ ብደገ ዘሎ ሓይሊ ምስቲ ውሽጢ ዘሎ ርኽክባት ፈጢሩ፣ እቲ ዘሎ መንእሰይ ኣብ ውሽጢ ሃገር፣ እቲ ኣብ ውሽጢ ጸበባ ዘሎ መንእሰይ ኣብ ውሽጢ ሃገር ንሱ ክወስዶ ዝኽእል ስጉምቲ እዩ ከኣ እቲ ናይዚ ዲክቴቶር ምእላይ ንብሎ ዘለና። ምኽንያቱ ተጠቓሊሉ እቲ ዕማም ሕጂ ኣብ ርእሲ ሓደ ሰብ እያ ዘላ። እዚ ንኤርትራ ዘጥፍኣ ዘሎ ሓደ ውልቀ ሰብ እዩ። እዚ ሓደ ውልቀ ሰብ ብዝኾነ መንገዲ እንድሕር ተገቲኡ፣ እታ መንገዲ እውን ተቖሪጻ ማለት እዩ። ስለዚ ኣብዚኣ ክንሰርሕ ክንክእል ኣለና። ከመይ ጌርና ኢና ፊልትሬት ጌርና ክንኣቱ ንኽእል ንኤርትራ? ክንሰርሓሉ ዘለና ሪኮንሲሊየሽን ጥራሕ ኣይኮነን። ከመይ ጌርና ኣብ ውሽጢ ኤርትራ ክንኣቱ ንኽእል? መንእሰይ ኣለዎ እቲ ዓዲ፣ ብረት ኣለዎ እቲ ዓዲ፣ ሰራዊት ኣለዎ እቲ ዓዲ። ኣብዚኣቶም ኣቲና ከመይ ጌርካ እታ ሓጻር ስጉምቲ ክትውሰደሉ ትኽእል? ሕጂ ናይ ኮምፕሮማይዝ ግዜ ኣይኮነን፣ ናይ ክትዕ ግዜ ኣይኮነን። ከመይ ገይሩ እዚ ይብተኽ ጥራሕ እዩ። እዚ ሓደ ሰብ ኣብ ኤርትራ ዘሎ ነዚ ዓዲ ብጥፋት ዘእትዋ ዘሎ ብሕጽር ዝበለ መንገዲ ከመይ ጌርና ክንኮልፎ ንኽእል? እዚ ኸኣ ነቶም ኣብ ውሽጢ ሃገር ዘለዉ ንገድፈሎም። እሶም እዮም ኣብኡ ዘለዉ፣ እሶም እዮም ስትራቴጂ ከውጽኡ ዝኽእሉ፣ እሶም እዮም ጥዕሞ መንገዲ ክወስዱ ዝኽእሉ። ንሳቶም ክወስድዎ ከም ዝኽእሉ ጥራሕ ንዖም ሓላፍነት ነውርድ። እቲ ጸገም እንታይ ኣሎ መስለካ፣ ምስዛ ስተናኻ ከማል? ኣብ ሓደ እዋን ኣነ ኣብ ዓለም መንግስቲ ርእየ ኣይፈልጥን እየ፣ ብጀካ መንግስቲ ኢሳያስ። ሰብ እንተጠምዩ ባንን እንጀራን ወሃብ፣ መንግስቲ ኤርትራ ግን ብረት ሂብዎም ነይሩ ብሓደ ግዜ። ጸላኢ እንተመጺኦምኹም፣ መቃለሲ ክኾነኩም ኢሉ፣ ንሳቶም ከኣ ነቲ ብረት ስጋዕ ሕጂ ኣብ ትሕቲ ዓራቶም ተደቂሶም ኮፍ ኢሎም ኣለዉ። ነዚኦም ሲ፣ how do you treat them? እቲ ብረት ኣለዎም፣ ሓቅኻ ኢኻ። እቲ ድልየት ናይ ቃልሲ ግን ከመይ ጌርና ከም ነሕድረሎም፣ ኣብ በዓል ሓው ሰምጋር ክንገድፎ ኢና። Unless you have a real means ከምኡ። ወል ብመሰረቱ እቲ መንግስቲ ነቶም ሲቪልያንስ ወይ በርገሳውያን ዝኾኑ ሰባት ኣብ ኤርትራ ብረት ዝዘርግሐ ንሃገሮም ክከላኸሉሉ ዘይኮነስ ነንሕድሕዶም ክጣፍኡሉ እዩ ሂቦም ነይሩ። እወ፣ ግን ንሶም ኣብኡ ከውዕልዎ ነይሮም ኣብ ርእሲኡ። ግን፣ እወ፣ ሕጂ ግን ንሱ እንታይ ኢና ንሕና ንብል ዘለና፣ እቲ ኣብ ውሽጢ ኤርትራ ዘሎ ዓቕሚ መንእሰይ ይኹን ዓቕሚ ብረት ይኹን እቲ ጭኮናን ረግፅን ይኹን ካብ ሰብ ንላዕሊ ንዕኡ ይመሪርዎ ዘሎ ኣብ ውሽጢ ሃገር ዘሎ። ያ። ስለዚ ንሱ ከመይ ገይሩ ኣብ ከምኡ ናይ ስጉምትታት ምውሳድ ክኣቱ ይኽእል ክሳድ እንተውፀናሉ ድማ ይሓይሽ። ጥራይ ኣብ ሪኮንሲሊየሽን ጥራይ ንጠምት እየ ዝብል ዘሎ። Very good. ያ። ሕጂ እታ ሕቶ ናተይ ሕጂ ክሓቶም ደልየ ዘለኹ ንሰንጋልን ዶክተር ሳልሕን ግን ኖ፣ ሕቶ ባሕትት። Go ahead፣ ሕጂ ከማል። ማለተይ እቲ ናይ ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ዝብል ናይ ብዙሕ ህዝቢ ዘሳተፈ እዩ። ዋላ እተን ውድባት ይኹና ዋላ ብርጌሳት ኩሉ ኤርትራዊ ዝነበሮ ጉባኤ እዩ። ብገለ ምኽንያታት ክሰርሕ ኣይከኣለን ነይሩ። ሕጂ ግን ኣብ ምንቅስቃስ ኣሎ። ብፍላይ ሕጂ ካብ ኖቨምበር 30 ክሳብ ዲሰምበር 2 ኣብ ዴንቨር ኮሎራዶ፣ ናይ ዞባ ኮንፈረንስ ይገብር ኣሎ። ስለዚ እቲ ናይ በዓል ዶክተር ሴንጋል፣ ናይ ዶክተር ሳልሕን ናይ ዶክተር ሴንጋልን ናይ ሓውና ሴንጋልን ኣብዚ ዝግበር ዘሎ ናይ ኮሎራዶ ኮንፈረንስ ርእይቶኦም እንታይ እዩ? ወይ ደገፋቶም እንታይ እዩ? ወይ ከመይ ይርእይዎ? ዝፈልጥዎ እንተኮይኖም። ኦኬ፣ ኣፍልጦ ኣለኩም ድዩ ብዛዕባ እዚ? ዶክተር ኣነ ሳልሕ፣ የብለይን። ዶክተር ሳልሕ ኣፍልጦ ኣለካ እዚ ናይ ኮሎራዶ? Yeah, they send the invitation ነይሩ። እዚ ናይ ዴንቨር ዲኻ ትብሎ ዘለኻ ከማል ሓወይ? የስ፣ ዴንቨር። እዚ ናይ ኖቨምበር 30 ዴንቨር ክሳብ በዓል ዲሰምበር 2። እወ። እዋ፣ ሃይለ ማርያም ሰዲዱለይ ነይሩ። I think it is the same. ንሳ እንተኮይና እያ። Yeah. I think it's a good thing. ጽቡቕ እዩ። ከምቲ ሰንጋር ድብሎ ዝነበረ ኣነ እውን ይኣምነሉ ነይረ ኩሉ ግዜ ጽቡቕ እዩ። But እንታይ እቲ ሶሉሽን ኢልና ንዛረብ ኣለና። You know what I'm saying? That would be it. ግን ኣብዚኣ ክምለስ ደለኹ፣ ናት ተፈቒድካለይ ሓንቲ ግዜ። ያ፣ ያ። ኦኬ? ኦኬ። እቲ ሽግር ደሎ እንታይ እዩ? ከምዚኦም ሪፓብሊካን ናይ ኣሜሪካ ከይንኸውን ኩሉ ግዜ ደግና ሪፒል ኢልካ ሪፕሌስመንት ክትረክብ ኣለካ። ንሓደ ነገር ከውፅአ ትሄድካ እንታይ እቲ ሪፕሌስመንት? What is the replacement? You know፣ ብትግሬ ደቅማይ ጌሳ ደርጋዓይ መጻ ኣለኻ። You know፣ እቲ ምግቢ ብቐልጢፉ በልዖ ነይሩ፣ ሓደ ኩሉ ከም ማይ ሰትዩ ኣሎ እቲ ምግቢ። You know what I'm saying? So we might end up with the worst things. እዚ ዝብል ዘለኹ ካብዚ ክፍኣት የለን ማለት ኣይኮነን፣ ግን ያ ክንኣምነላ ዘለና ሪፒል ቴና ሪፕሌስ ክንገብሮ። So to replace it ነዚ ሲስተም እዚ እንታይ እዩ እቲ ፕላን? What is the road map? እንታይ እቲ ሮድ ማፕ? From day 1 to day 5 to day 10 to the average, what is it gonna be replaced? ኣብዚ we should be open mind ክንሰብና። ካልኣይ ነገር ሰብ ዝጋገዮ ዘሎ ሰንጋር ጽቡቅ ገይሩ ወዲ ሕዋይ ሓደ ናይ ሓደ እምነት ከይዱ ነታ ዓዲ ክመርሖ ኣይክእልን። ሓደ ናይ ሓደ ዓሌት ኮይኑ ክመርሖ ኣይክእልን። It doesn't happen. Okay? ግን ስምዓዮም፣ the problem we are having at Eritrea is I know everything. ንእሽተይ ኢሳያስ ኢና ኮይና። We become a small ኢሳያስ ባዕልና። You know? ንምንታይ? ነቲ ሰብ ክንሰምዖ ኣለና። ግሪቨንስ ኣለዎ እኳ እዩ። እቲ ሰብ ግሪቨንስ ኣለዎ፣ ሽግር ኣለዎ። ሽግሩ ክንፈልጦ ኣለና። ሽግር ተዘይፈልጥና እንታይ ኢና ንፈትሕ ዘለና? What we are solving? ግን ተቐላጢፍና ኣጥፋዮ ገለ ግበሮ፣ እንታይ እቲ ሶሉሽን? I'm okay ኣነ። Go ahead. I mean, I'm fine. ግን ዘሎ what is the solution? What is the replacement? ንሓደ ፕሮግራም ሪፕሌስ፣ ንሓደ ሲስተም ሪፕሌስመንት ክትረኽበሉ ኣለካ። ከመይ ጌርካ እቲ ሴኩሪቲ፣ እቲ ሚሊታሪ፣ እቲ ኩሉ ዘሎ ኢንስቲቱሽን ዝበሃል የለን እኳ ኣብ ኤርትራ። People, they have to understand. ኢንስቲቱሽን ዝበሃል የለን። ትራንዚሽን ክትኸደሉ ስለዚ እዚ ኩሉ ኣብ ማይንድ እቲና ክንሓስብ ኣለና። እዚኣ ሾርት ኣንሰር። ኦኬ፣ ግን ሓንቲ ዘይመለስካ ያላ፣ እንተ ደኣ ንስኻ ተዓዲምካ ኮንካ ኣብዛ ናይ ደንቨር ኮሎራዶ ክትግበር እያ ዝብላ ዘሎ ከማል፣ እቲ ጽሑፍ ገለ እንተሂቦምኻ ምስ ናታትኩም እንታይ ዓይነት ሪሌሽን ኣለዎ? ጽቡቕቲ። I'm sorry, I misunderstood it. እሳ ዝኾነ ጽሑፍ ሊትሬቸር ዘሎ ዝኾነ ፍትሒ ዝብል ፓርት ናይቲ መጽናዕቲ እኳ ናትና እዩ። እዚ ካብ we are not inventing the wheel እኳ። እቲ ኣብዚ ሕጂ መጽናዕቲ ንገብሮ ዘለና ሓድሽ ኣይኮንና ንገብር ዘለና። እቲ ዘሎ እቲ ዝተጻሓፈን ቅድሚ ሕጂ ዝተገበረን ናይ ባይቶ ኹን ናይ መድረኽ ኹን ናይ ገለ ኹን ናይ ዝኾነ ኹን መጺኡ እቲ ወራእቲ እዚ ቤተር ሶሉሽን ካብቲ ናይቲ ሓደ ኣብ ጣውላ ኮይንካ ኣብ ባይቶ ኮይንካ ዲስካሽን ክትገብሮ ኣለካ። ኣብ ሰለስተ ብራንች ኢና ጌርና ዘለና። ኣብ ፌዝ 1፣ ፌዝ 2፣ ፌዝ 3። ኣበየነይቲ ግሩፕ ኣትያ? ናይ ሃርሞኒ ኣብቲ መጀመርያ እቲ ናይ ዳታ ኮሌክቲንግ ናይ ካልኣይቲ ናይ ሃርሞኒ፣ ሳልሰይቲ ናብቲ ናይ ኮንስቲቱሽን ኢሹ። ስለዚ ኣብ ዝኾነ መጽናዕቲ ክኣቱ ይኽእል እዩ። ኣብዚ ተዓዲምኩም ዲኹም ዘለኹም? ሕጂ ከም ዕድመ ድያ መጽያትካ? ንዓይ ፐርሰናል እያ መጽያትኒ። ፐርሰናል እያ፣ ከም ኦርጋናይዜሽን ንዓይ መጽያትኒ ከም ፐርሰናል። ኦኬ፣ ከማል ተመሊሳትልካ ድያ? Thank you. Alright. ኣውፅኣካ ኣለኹ። ዘካርያስ፣ thank you for waiting. You're welcome. ጽናሕ በልከ፣ ጽናሕ በልከ ጀምርካ ሓንሳ ጽናሕ። ሓደ ሰብ ሕማም ዘለዎ ኣሎ፣ ንጸይቂ ኢሉ ይኣቱ፣ ጣዓር ብላ ኣመሊሱ የጥፍኣ። ጎየ ዘካርያስ። ኦኬ፣ እንታይ ክብል ደልየ መስለካ? መጀመርያ ቁሩብ ኢሞሽናል ኮን ኢለ ተዛሪበ መስለኒ። ሶሪ፣ እታ ናይ ደሞዝ ምኸፈልኩም እሱ ኣመልካ እንድዩ፣ ኣነ ኣመልካ ስለ ዝኾነ ስቕ ኢለ ሰሚዐ። ዘይኮነሲ እንታይ መስለካ፣ ደሳልዮ እንተ ደኣ ረኺቡ ከምኡ ገይሩሲ ንዕኡ ጽቡቕ እዩ ናብ ዝብል ኣርእስቲ እየ። ምክንያቱ እቲ ግዜ ማለት እዩ። ካልእ እታ ናይ ኣውራጃ ብጌጋ ኣነ ብኸምኡ ይግምተካን እየ። ሰንጋል ሓወይ፣ ኣነ ብኸምኡ ይግምተካን እየ። ኣውራጃ ገለመለ ብኸምኡ ኣነ እንታይ ዝብል ዘለኹ ሲ ነቶም ብኣውራጃ ዝወዳደቡ ዘለዉ ቆልዑ ንኣሽቱ መንእሰያት እዮም ኩሎም ሕጂ ንሪኦም ዘለና። ነዚኣቶም ኣብ ልቦም ክምለሱ ከም ዘለዎም ጎስጓስ እንተካየድና ዝሓሸ እዩ። እቲ ሒዞሞ ዘለዉ መንገዲ ፍጹም ጌጋ እዩ፣ ከዕውት ኣይክእልን። ብሓጺሩ ሓደ ሰብ እንተ ደኣ ብኣውራጃ ክቃለስ ጀሚሩ ታርጌት ናይተን ካልኦት ኣውራጃታት ኮይኑ ኣሎ፣ ትሕቲ ሃገራውነት ማለት እዩ ብሓጺሩ ንዝብል እንታይ ሽሙ ከስምዕ ኢለ። ካልእ እንታይ ኢና ኣብ ታሪኽና ንሕና ርኢና ኢና፣ ኣብ ታሪኽና ነው። ንኣብነት ህዝቢ ኤርትራ ክቃለስ ከሎ ዓዲ ኣውራጃ ከይፈላለየ እዩ ዝበፂሑ። ከምኡ ገይሩ ተቃሊሱ ነይሩ እንተትኸውን እታ ናፅነት ኣንቢብ መፀትን ኣለኻ ዶ ምሳይ? ህልም ክትብለና። ኦኬ። ያ፣ ኣውፅኤካ፣ ኣውፅኤዮ ነው ሕጂ ዘካርያስ። I'm sorry፣ ብጌጋ ኣውፅኤካ ኣለኹ ዘካርያስ። ኮሊን፣ እቶም ደዊልኩም ኣብ መንጎ ትኣትዉ፣ ፕሊስ፣ ኣብ ላይን ስለ ተባላሽውና ዘለኹም፣ ወይ ተጸበዩ ወይ ከዓ ጸኒሕኩም ትድውሉ። ኣቲኹም ምውጻእ፣ ኣቲኹም ምውጻእ፣ ንዓይ እውን ሽግር ስለ ዝፈጥረ ዘሎ ሕጂ ንዘካርያስ ብጌጋ ኣውፅኤዮ። ሆፕፉሊ ዘካርያስ ክትከውን። ዘካርያስ ኢኻ? ሃሎ፣ ኣብ ላይን ዘእተኹኻ መን ኢኻ? ኣብ ላይን ኣቲኻ ዘለኻ መን ኢኻ? ኦኬ፣ ኣብ ላይን ሕጂ ዘእተኹኻ መን ኢኻ? ሄሎ፣ ሄሎ፣ ኣነ ምሕረተኣብ እየ ናዝ። መን? ምሕረተኣብ እበሃል፣ ምሕረተኣብ። ምሕረተኣብ ትበሃል፣ ካበይ ኢኻ ትድውል ዘለኻ ምሕረተኣብ? ይሓወለይ ግዛ ነግረካ ኢና። ካበይ ኢኻ ትድውል ዘለኻ ንገረኒ፣ ኣበይ ክትድውል ዘለኻ ክፈልጥ። ኣነ ካብ ስዊዝ እየ ድውል ዘለኹ። ካብ ስዊድን? ኦኬ። ስዊዝ፣ ስዊዘርላንድ። ኦኬ፣ ሓንሳእ ጸበየኒ እሞ። ኦኬ፣ ሓንሳእ ጸበየኒ። ተረዲእኻያ ዲኻ ናይ ዘካርያስ ኣብ መጨረሹ መደምደምታ ኣብ መንጎ ስለ ዘቋረጽናዮ ሰንጋል እንታይ እዩ ዝብል ዘሎ? ኣነ ብኸምኡ፣ ሆፕፉሊ ዘካርያስ ክኸውን እዚ። ያ፣ ኣብ መንጎ ቆሪጻ፣ ኦኬ? እወ፣ ቀጽላ እምበኣር ዘካርያስ። ኦኬ፣ ኖ ፕሮብለም። ኣነ ሕጂ እንታይ ማለት እዩ? ኣነ ብኸምኡ ኣይግምተካን እየ። ሰንጋል፣ ከምኡ ኣይኮነን። እቲ ዓላማይ እንታይ እዩ? ነዚ ናይ ኣውራጃ ምክፍፋል ወይ ብኣውራጃዊ ቃልሲ ኮምፕሊትሊ ክንድግፎ ዘይኮነስ ክንኩንኖ ኣለና። ምኹናን ጥራይ ዘይኮነ ከማን ነቶም ቆልዑ ኣስተምህሮ ክንቦም ኣለና፣ ነቶም መንእሰያት ዝገብርዎ ዘለዉ። ኦኬ፣ ቀጽል። ኣይጽበይን። ጌጋ ምዃኑ ክነረድኦም ኣለና በሃላይ እየ። ካልእ እንታይ እቲ ዘረባ ንዛረቦ ዘለና ኩሉ እንታይ ሽሙ እንዲ ምእላይ ክበሃል ከሎ፣ ከመይ ገይሩ ይኣልይዎም ነዞም ኣሕዋትና? ንሕና ኸ ከመይ ገርና ክንኣልዮ ንኽእል? ንዕኡ ኣብኡ እንተተኮርና ዝሓሸ እዩ። ካልእ ኩሉ ገዲፍካ ኣብቲ ታሽሙ። ምኽንያቱ እንታይ መስለካ? ሕጂ እውን እንተኾነ ኣነ ኣብታ መርገፂ እየ ዘለኹ። ምኽንያቱ ኣካይዳና ኣካይዳ ኣባ ጨጎራ እዩ። ኣካይድኡ ከዓኒ ኣካይዳ ኢራብ እዩ። ፈቲና ጸሊእና ከምዛ ዘላታ እንተ ደኣ ቀጺላ 3 ዓመት ዲ 4 ዓመት ዲ 2 ዓመት ዲ እዛ ኤርትራ ትበሃል ሃገር ንዛረበላ ዘላ ከማን ኣይትህሉን እያ፣ የላን። ኦራይት። ኦኬ። ስለዚ ኣካይዳና ክንቅይሮ ኣለና ጥራይ ዝብል። ኦኬ። ታንክ ዩ ዘካርያስ። ጸኒሕኩም ክትምልሱሉ ኢኹም። ምናልባት ኣብ ላይን ኣለኻ ሰብ? ኣብ ላይን ዘለኻ? ኣሎ፣ ኢሳቅ እየ ደዊልካ ነርካ እሞ፣ ክጽበ ደሓን። ኢሳቅ ዲኻ? እወ። ካብ ሽወደን? ካብ ሽወደን እያ። ኦኬ፣ ሕጂ ቅድሚ ምጅማርካ ኣብዚ ብኣምሆይ ቁሩብ ዘለፋታት ዘረባ ተዛሪብካ ከይድካ ኢኻ። እዚ ክድገም የብሉን። ንሕና ንደሊ ዘለና ካባኻ ካብቲ ፍልጠትካ ክንመሃር ንህዝቢ ኤርትራ እንታይ የድሊ? እዚኦም ኣብዚ ኣቕሪቦም ዘለዉ ክልተ ሰባት ከዓ ንኩሉ ይፈልጥዎ ማለት ኣይኮነን። እንታይ ደኣ በቲ ዓቕሞም በቲ ዝኽእልዎ ክቃለሱ ስለ ዝደልዩ፣ ንሳ ከዓ በቲ ዝኽእልዎ ምስ ትቃለስ ኢና ኣብ ሓደ ኩርናዕ ተራኺብና ኩላህና ብሓባር ክንቃለስ ንኽእል። ስለዚ ሕቶን ርእይቶን እንተ ደኣ ሃልዩካ ብዘይ ምቁንጻብ፣ ብዘይ ምጽራፍ፣ go ahead። ኦኬ፣ ብመጀመርያ ሬድዮ ኤሪትሪያ፣ ናዛው የማነ ትገብረልና ዘለኻ ፕሮግራም እናመስገንኩ፣ ከምኡ ከዓ ሕጂ ትብሎ ዘለኻ ነቐፌታ ትዛረቦ ዘለኻ፣ ኣነ እንታይ ዝብል ዘለኹ መሲልካ፣ ኩሉ ነገር ሓቂ ኣይትዛረቡ፣ ስለምንታይ ዝሓለፈ ነገር ኣይትዛረቡ ዝበሃል ዘረባ እንድሕር ኮይኑ ካልእ ዘረባ እዩ። ኣብዚ ሕጂ ዘለዎ ሰዓት ዝተፈላለየ ኣተሓሳስባ ኣለና ኩልና ኣይኮነን? ኣተሓሳስባና እንታይ እዩ? ኣብ ዘሎ ሰብ፣ ኣብ ዘሎ ኤርትራዊ ውግእ ኣይደልን እየ። ነዚ ሰብ እዚ ግን ከመይ ገይረ ረጂም ቼንጅ ይቕይር ንኢሳያስ ዝብል ፕላን እንዲሙ ዘሎ ኩሉ ዓላማ። እዚ ሰብ እዚ ብዝመጻኻ መጺኻ ብውግእ ይኹን ብካሊእ ይኹን ዝኽእሎ ሰብ የለን። ስለምንታይ ሕጂ ኸዓ ኣበይ ኣትዩ ኣሎ? ኣብታ ዝደለያ ቦታ ኣብ ኢትዮጵያ ኣትዩ 100 ሚልዮን ዝኣኽል ህዝቢ ዘለዎ ወተሃደራት ናይ ክልተ ሳሚዕ እዩ። ኢሉ ክዋጋእ ዝኽእል ቦታ የለን ማለት እዩ። ብሱዳን እንተኸድካ ተዓሪቑ ተሳሚዑ እዩ። ብኢትዮጵያ እንተኸድካ ቦታ የለን፣ ንውግእ ዝኸውን ቦታ የለን። ኣብ ኤርትራ ውሽጢ ከዓ ሬድዮ እንተተገበረ፣ ቴሌቪዥን ዋላ እንተተገበረ፣ ዋላ ሓንቲ ነገር ዝመፅእ የለን። ምክንያቱ እቶም ጀነራላት ኢሉ ሂብዎም ዘሎ ገንዘቦም ክበልዑን ዳሎም ዘልዩ እምበር ንዑ ዝቕየር የለን። ምክንያቱ ንሳቶም ተተቐይሮም ምልክት ዝቆጥሮም እውን የለን። ኣየነ ቤት ትምህርቲ ተማሂሮም እዮም እዚኦም ጀነራል ክኾኑ ዝኽእሉ እሞ ስልጣን ተዋሂብዎም። ኩሎም ተጨማሊቖም እዮም በሎም። እወ። ምክንያቱ ዋላ ሬድዮ እንተገበርና፣ ቴሌቪዥን እንተገበርና ሲ ንሱ እዚ ኩሉ ሲቪል ስራሕ ኣባሪሩ ነቶም ኩሎም ተጋደልቲ ዝነብሩ ስራሕ ሂብዎም። ኩሎም ባጀት ኣውፅኡ ኣለዉ፣ ይበልዑ ሰትዩ ኣለዉ። ሓድሽ መንግስቲ ክርእዩ ኣይደልን እዮም። እቲ ቀንዲ ነገር ዘይርዳእ ዘሎ 10 ግዜ፣ 17 ዓመት ተዛረብና፣ 10 ገለ መለ ዓመት ተዛረብና ሲ ዋላ እንተሃብካዮም ዕድል እውን ሓደ ሰብ ፅሒፉ ተዛረቡ ከዓ መምፅኢ ምእታው ጥራሕ እዩ። ዝስዕቦም ከዓ የለን። ክንደይ ሰብ ስዒቦም እኮ እዮም፣ ዝበፅሖም የለን። ኣነ ሓንቲ ትኸውን እንኮ ሶሉሽን ዝብላ እንታይ እየ ዘለኹ፣ ምሳይ ዝሰማምዑ ይኹኑ ኩሎም ሰባት ግን ኣጋጣሚ ኮይኑ፣ በቲ ቀዳማይ ዝሓበርኩኻ ናይ ሎው ሶሳይቲ ኦፍ ኤሪትሪያ ዝብል ኣሎ፣ ተራኺበ ተዘራሪበ ምስኣቶም። ፅቡቕ። ንሳቶም እንታይ ኢሎም ኣለዉ እምበኣር፣ ንሕና ብዛዕባ ናይ ብርሃነ ብርሀ እውን ሓቲትና ንኣፍሪቃ ስሚዕና፣ ብዛዕባኡ እውን ንሄግ ክንከይድ ክንከስስ ተቐሪብና ኣለና ኢሎም። ከሲሶም ኦልሬዲ መልሲ ረኺቦም ኣለዉ። እወ፣ ሕጂ ዝብሉ ዘለዉ ንሶም ፅቡቕ ሓሳባት ኢኻ ኣምፂእኻ ዘለኻ፣ እቲ ትብሎ ዘለኻ ዘረባ እንታይ ኢሎም? ብዙሓት ህዝቢ ብዘይከውን ዲስቶርት ኢንፎርሜሽን ኣብ ሄግ ከድና ሲ እንታይ ረኺብና? ሄግ ቤት ፍርዲ ሲ ሰለስተ ዓይነት ዘለዎ፣ ኣርቢትሬሽን ቦርድ እዩ። ቦርድ ዳኛ ኣይኮነን፣ መንበር እዩ። ሓደ መንበር ዝህቦ ውሳኔ ናይ ክልቲኦም ሰባት ኮንሰንት ዝገበሩ ተሰማሚዖም ዝኣተውዎ እዩ ዝወስድ እምበር ቤት ፍርዲ ትራያል ኣይኣተወን። ሓደ ሕጂ ቤት ፍርዲ ኣትዩ እንታይ ኢኻ ትብል ዘላ ኢሳቅ? እታ ንስኻ ዝሓተትካ ኢኻ ትምልሳ ዘለኻ። ኖ፣ እታ ዘልያ ዘለኹ እንታይ መሲልካ? ኖ፣ ምሕታት ዘይኮነ ኣነ መልእኽቲ ኣለኒ። ምክንያቱ ንበዓል ሰንጋልን ዶክተር ሳልሕን ዝብሎም ዘለኹ እንታይ ዝብል ዘለኹ መሲልካ? ሄግ ከይዱ ሲ ሓደ ነጥቢ የብሉን፣ ዝመጽእ ነገር የለን ስለ ዝብሉ። ኦኬ፣ ሕጂ እንታይ ዝብል ዘሎ፣ እቲ ህዝቢ ክርድኦ ዘለዎ ዘረድእ ዘለኹ እንታይ ኣነ፣ ንሕና ንቕርብ ዘለና ኮሚሽን ኦፍ ኢንኳይሪ ተዋሂቡ። ኣይበልናን እኮ። ኣይትኺድ ካብኣ። ዘይበልና ኣይበልናን። ሓሳብ ሓንሳእ ክንሰማማዕ መታን። ትገብር ስለ ዘለኻ እንተ ወሰካ ትርጉም የብሉን። ንሕና ሄግ ምኻድ ምኽሳስ ስለ ዝኾነ፣ ሓደ ኣካል ናይቲ ቃልሲ ኢልና ንኣምን። ትውዳእ። ኩሉ ዓይነት፣ ኩሉ ሰብ በበቲ ኮምፓራቲቭ ኣድቫንቴጅ ዘለዎ ይቃለስ። እቲ ኣቶ ሰንጋል፣ ሓንሳብ ኣይወዳእኹን ዘለኹ። ሓንሳእ እሞ፣ ሓንሳእ ንሰማማዕ። ኣነ እቲ ትብሎ ዘለኻ ክፈልጦ እየ። ሰለስተ ዓይነት ከም ዘሎ ፈልጥ እየ ኣጸቢቐ። ስለዚ ኣብኡ ይኾንኩን ሕጂ ዝዛረብ ዘለኹ። እሳ እታ ዓይነት ቃልሲ እቲኣ ሓንቲ ኣገባብ ቃልሲ እያ። ንዓኣ ዝኽእሉ ሰባት ዓቕሚ ኣለና ኣብኣ ዝብሉ ይስርሑ፣ ሓደ ተመላላኢ እዩ ከኣ እብል ኣለኹ። ንሳ ባዕልኻ ጥራሕ እዩ እያ። ጌጋ። ብኣኣ እኮ ጌጋ ዘለካ ዘለኹ። ትብል እንተ ደኣ ስለ ኮይንካ ባዕልኻ ኣይትውጻእ ካብኡ። ሓደ ኣካል ናይ ኤርትራዊ ሓንሳእ ኣባ፣ ኦኬ። ኩሉ ቃልስና ከኣኒ ጀንትልመን። ዕውተና ኢለ ይኣምን። ጀንትልመን፣ ሓንሳእ፣ ሓንሳእ ኣብዚኣ። ሓንሳእ ኢሳቕ እውን። ዝኾነ ይኹን ሓሳብ ክመጽእ ከሎ ንክንቀበሎ ኢና ናብዚ ኮፍ ኢልና ዘለና። ብዘይ ጎንጺ፣ ብዘይ ገለ። ናይ ኢሳቕ ኣይድያ፣ ጠበቓ ጌርካ ናብ ህግ ምክሳስ ዌልከም ዝከኣል ተኾይኑ፣ ባዕልኻ ግን መሊስካያ ሕጂ፣ ምስ ገለ ሰባት ተዛሪብካ ኣብ ሄግ ውሳነ ኣይኮነን። ውሳነ የሕልፍ፣ ግን ብሓይሊ ነቲ ውሳነ ዝገብሮ ኸኣ ኣብ ግብሪ ኣየተርጉምን እዩ። ስለዚ ናዚ ተጋጊኻ ኣለኻ። ኦኬ። ኣነስ ኣይኮንኩን ክረዳእካ እየ። ሕራይ። ዝበካ ዘለኹ ኣነሲ ሄግ ሰለስተ ቦታ ኣለዎ። ኦኬ። ክሳይ እንድሕር ከይድካ፣ ብኣርቢትሬሽን ከይድካ፣ ከምዛ ኤርትራ ዝኸዶ ናይ መሬት እንድሕር ከይድካ፣ ቦርድ እዩ። ቦርድ ዳኛ ኣይኮነን። He's not a judge. He's a member. መንበር ከኣ ትራይቢናል ቦርድ እዩ እምበር፣ ኣርቢትሬሽን ቦርድ እዩ እምበር፣ he's not a court. ኦኬ? እዚ ግን ኔግሊጀንስ ሎው ኣክሽን እንተ ደኣ ተወሲዱ፣ ሓደ መንግስቲ ኣብ ዘለዎ ሰዓት መሰል ዘይብሉ፣ ፓርላመንት ዘይብሉ፣ ሕጊ ዘይብሉ ሰብ ከይዱ ኮንትራክት ገይሩ ንሓንቲ ሃገር ብዘየለዎ ስራሕ ስለ ዘእትዋ ዘሎ፣ ንሕና ኢትዮጵያውያንን እቶም ኣፈሪምና ዝብሉ ዘለዉ፣ ስዑድያ ዘለዉ፣ ኢማራት ዘለዉ ሰባት መን እዩ ማንዴት ሂብዎም ኣብ ኤርትራ መጺኦም፣ ናይ ኤርትራ ወሰን መጺኦም ሲ ከፈርሞም ዝኽእሉ? ዘምጽዎ ሰብኣይ ናይ ኔሽን ዝብል ዘሎ ከኣኒ መን እዩ ማንዴት ሂብዎ? ኣብ ደገ ከይዱ እንድሕሪ ከፈርም ኮይኑ ክልተ ቦታ እዚ ኣብ ኢትዮጵያ ወይ ኣብ ኤርትራ ክመጽእ ኣለዎ። ሰርድ ፓርቲ መጺኦም ነቲ ቦታ ክወስድዎ ኣይክእሉን እዮም። እንድሕሪ ኢልና ኣቕሪብናዮም እብለካ ኣለኹ። እቲ ኢንተርናሽናል ኮርት መሰል ኣለዎ። ኦኬ። ስለዚ ብምንታይ መሰረት እዩ ዝኸይድ ዘሎ? ሓንሳብ መወዳእኒ። ጽናሕ እሞ ሓንሳእ፣ ብምንታይ መሰረት? ሓንሳእ እሞ ጽንሓኒ። እስኻ ከይትኸውን እጂ ሓውና ትኣቱ ትወጽእ ዘለኻ። ንስኻ እንተ ደኣ ኮይንካ ክትጽበ ኣለካ፣ ኢሳቅ ክውድእ። ኣነ ከምኡ ይገብርኒ እየ። ስማዕ፣ ኣነ ተኽለ እየ፣ I never do that. ኣነ እዞም ካብ ኤውሮጳ ዝብሉ እዮም ክኾኑ ዝኽእሉ። ተኽለ ካሊፎርኒያ። ኦኬ። ተጸበ። Go ahead. እታ ዕድል ስለ ዝኾነት፣ ናዝራዊ፣ እንታይ ይብሉ ዘለዉ፣ እቲ ካልእ ቦታ፣ ሰሚናር ሂቦም ተዛሪቦም ስለ ዝኸዱ፣ ዕድል ስለ ዘይብኻ ንክትዛረብ፣ ዋን ወይ ሒዞም ስለ ዝኸዱ ዕድል ሂቦም። ንስኻ ግን ሒዝካዮ ዘለኻ ቻንስ ዕድል ሂብካና ዘለኻ ብጣዕሚ እናመስገና ኢና። It's okay. ደሓን ኣብዚ ኮንክሉዥን ምብጻሕ ጥራሕ። ትምህርቲ እዩ። ግን እንታይ ዝብል ዘለኹ ኣነ መሰለካ፣ ህዝቢ ክርድኦ። ኣነ ንሰንጋሌ ለይኮንኩን ወይ ንሕና እውን መሰል ኣለና መስለኒ። ህዝቢ እወ፣ ክትምልሰሉ እንዲኻ ሰንጋል፣ ደሓን። ኣነ ሕጂ ዝበለኹ ግን ትበዝሕ ኣላ። እወ፣ ደሓን። ብቐዳማይ መሊስና ኢና። ሽዱሽተ መዓልቲ ተባሂሉካ። ሓንሳእ እንዶ በጃኻትኩም። ኢሳቅ፣ ከተዕጽራ ትኽእል ዲኻ እዚኣ? ኣብነት ክንወስዳ ስለንኽእል፣ ኣበይ ቦታ፣ ኣበይ ዓዲ ለውጢ መፂኡ ንዝብል ከኣ ኦኬ፣ I'm sorry፣ ንሰማማዕ የለናን። ጠጠው ክነብሎ ኢና መስለኒ እዚኣ። ኣሕጽራ፣ ሕቶ እንተ ደኣ ኮይና ብሕቶ ጌርካ ኣቕርበለይ። ሰምዓካ እየ። ሓጻር ግበራ። እዚኣ 1 ሚኒት ኣላ፣ ሰብ ይጽበዩና ስለ ዘለዉ። ኣነ ዝብል ዘለኹ እንታይ መስለካ? እዚ ዝኸይድ ዘሎ ብምንታይ ጌርና ረጅም ቼንጅ ዝብል ዘረባ ዝተፈላለየ ቦታ ክመጽእ ይኽእል እዩ፣ ዝቕንጽል ዝብል ኣሎ፣ ገለ መለ ዝበለ ብዙሕ ቦታ ኣሎ። ኣይሰርሕን እዩ፣ ኣይከኣልን እዩ፣ ኣብኡ ነይሮም እዮም፣ ክኸውን ኣይክእልን እዩ። ዝከኣል መንገዲ ሃበና፣ ኣብኣ ጠጠው በል። እንታይ እዩ ዝከኣል? ዝከኣል መንገዲ ዶ? ሓደ ህዝቢ ኤርትራ ኣብ ዘለዎ ተወዲብዎ ዘሎ ነናቱ ሒዝዎ ዘሎ ፓርቲ፣ እዘን ኩለን ዝኸዳ ዘለዋ ናይ ተቃወምቲ ኩለን ሰሚረን ነናተን ጽሑፈን ኣምጽኤን እምበኣር ንሕና ኣብ ዘለናዮ ሰዓት እዚ መንግስቲ እዚ ዝገብሮ ዘሎ ንሕና እውን ነቕርብ ኢና ንቤት ፍርዲ ንክኸይድ ሳፖርት ንገብር ኢና ኢለን ድሕሪ ምጽኤን ኣብቲ ውሽጢ ንሕና ነእትዎ ዘለና ስቴትመንት ክን ሌተር ኣብኡ ክነእትዎ ንኽእል ኢና፣ እቲ ኣፊደቪት። ክንዲ ዝኣክል ህዝቢ እውን ኣብ ደገ ኣለና። እዞም ህዝቢ እዚኣቶም እውን ምሳና ሳፖርት እዮም ንብል ኢና ንምጽእ ዘለና እምበር ዝኾነ ሰብ ክወስዶ ይኽእል ነይሩ፣ ግን እሱ ኣይኮነን። ኤርትራውያን ከብ ደገ ዘለዉ እንታይ ይብሉ ብዛዕባ እዚ? ሕጂ ናተይ መልእኽቲ እንታይ እዩ? ዳያስፖራ ብምሉእ ንኽሰምዖ እየ ዘድልየ ዘለኹ። ዳያስፖራ ንኽሰምዖ፣ ምኽንያቱ እቶም ጠበቓታት እንታይ ኢሎም? ንሕና ኢንተርናሽናል ጠበቓታት ኣይኮንናን፣ ተማሂርና ኣለዉ፣ ጽቡቕ ኣለኻ ኢሎም። ግን እቶም ኢንተርናሽናል ጠበቓ ክመጹ ከለዉ ንሕና እውን ድራፍት ክንገብር ክንመጽእ ንኽእል ኢና። እዚ ምጽኢኻዮ ዘለኻ ጽቡቕ ሓሳባት እዩ። ሰብዚ በዚኣ ጠጠው ድሕሪ ኢሉ በዛ ዝገብራ ዘለኹ ስራሕ ብድሕሪኡ እንታይ ዘሎ ዝመጽእ መሲልካ? ህዝቢ ኤርትራ ኣብ ሓደ ክስምር እኮ እዩ። ፍሊጥ ክመጽእ እንተ ደኣ ኮይኑ እኮ ሓደ ነገር ክግበረሉ ኣለዎ እምበር ተቐዳዲምካ መንግስቲ ረጂም ዝበሃል ኣይቅየረልካን እዩ። ብፍጹም ክትቅይሮ ይኽእል ዲኻ? ተፈቲኑ እዩ፣ ኣይከውን። እዚ ግን ክሳዶም ተሓነቆ መን ኢኻ ንስኻ? ኣበይ ኣለካ እቲ ኮንስቲቱሽን ዝሓዝካዮ? ኣበይ ኣሎ ሕግኻ? ኣብዚኣ ጠጠው ከነብላ፣ ምኽንያቱ ግዜ ተኣክላላ ሰብ ጽበዩ ስለ ዘለዉ። እቲ ነጥብና እንታይ መስልካ? ብሓጺሩ እንታይ መስልካ? ሓደ ሰብ ኣይኮና ንኽሰረ ንሕና እቶም ሕጂ እውን መንበር ገይሮሞ ዘለዉ ኣብ ሂማን ራይትስ ኮሚሽን ገይሮሞ ዘለዉ ንሶም ክኽሰሱ እዮም። ስለዚ እዚ ብሂማን ራይትስ ክኽሰሱ ኩሎም ኮራፕሽን እዮም። እዞም ኮራፕሽን ሕጂ ኩሉ ንኽኣቱ እንተ ደኣ ኮይኑ ዝኽሰስ ብጠቕላላ ህዝቢ ኤርትራ ክሰምዖ ኣለዎ። ደገፍ ይህብ ድዩ ኣይህብን ከዓ ክንሰምዕ ኣለና። ናትካ ሬድዮ ጥራሕ እያ ሓንቲ ትመሓላለፍ ዘላ፣ ካልእ ቦታ የለን። ናዚ ኣይትዛረቡ ኪዱ ዝበሃል ዘይኮነ ንሱ እውን እዞም ህዝቢ እዚኦም እውን ኣካል ህዝቢ ኤርትራ እኮ እዮም። በይንና እኮ ኣይኮነ፣ ኣነ ኣብ ገዛይ እኮ ባንዴራ ክስቀል እኮ ኣይኮነን። ኣይስቀልን ገዛይ እኮ። ኣነ ግን እቲ ዝፈልጦ ፍልጠት፣ እቲ ዝኸደ ቦታ ኣብ ዓለም እንታይ ይሰርሕ ንህዝበይ ክነግር መሰለይ እዩ። ኦኬ፣ ኢሳቅ፣ ናተይ ቁጽሪ ስልኪ ኣለካ፣ ደዊልካለይ ነርካ ቅድሚ ሕጂ። ነዚ ትብሎ ዘለኻ ክንዘራረበሉ ኢና። ኣነ እውን ንዓይ ዝድሊ ነገራት ኣሎ ክሕብረካ ዝኽእል። ብኡ ትደውለለይ፣ ሕጂ ከውፅኣካ እየ። የቐንየለይ። I'm sorry፣ ብቐዳማይ ናይ ነቐፈታ ኣብ ሓደ ሓደ ዘረባ No problem፣ ደሓን። ተኽለ። ከመይ፣ ከመይ? ኤኒሃው፣ ግርም፣ ግርም። እንታይ እየ ክብል ደልየ፣ ብዙሕ እንዲኹም ተዛሪብኩም። ኤኒሃው፣ እንታይ ጸገም መስለካ ናይ ኤርትራውያን? ሰለስተ ነገር ኣለዋ፣ ኣነ ካብ ዝርድኣኒ፣ ኣነ ይፈልጥ፣ ኣነ ዝበልኮ ጥራሕ ይኹን፣ I think ሰንጋል ይመስለኒ ኢልዋ። ካልእ ድማ ስፔኩሌሽን ዝገብሩ። ሓደ ሰብ እንድሕር ተዛሪቡ፣ ኣሃ፣ ከምዚኣ ማለት እኮ እዩ። እዚኣ እታ ጸገምና። ኣዘርዋይስ እንታይ ምበልኩ፣ ኩሉ ሰብ ከም ከማል እንተዝኸውን። ምስ ከማል ብኩሉ ነገር ኣይሰማማዕን ክኸውን ክእል እየ። ዝሰማማዓኒ ግን ኣሎ። ግን ኣተኣላልያ ከም ከማል ነይሩ እንተዝኸውን ጽቡቕ ነይሩ። ኣብ ሕቶይ ክምለስ። ኣብቲ መጀመርታ እንታይ ኢሉ ነይሩ ዳክተር ሳልሕ፣ I think፣ ቪዥን ዘይብሉ እንታይ ዘይብሉ? ድገመለይ እስኪ። ቪዥን ዘይብሉ፣ ርእይቶ ዘይብሉ። ራእይ ዘይብሉ። ራእይ ዘይብሉ። ሻዕቢኡ ይኹኑ ጀብህኡ ይኹኑ ራእይ ዘይብሉ ኢሉ። ካብ ምንታይ ተበጊሱ እዩ? ኣነ እንታይ ምበልኩ፣ ራእይ ስለ ዘለዎምሲ፣ ሰውራ ኤርትራ ጀብሃ ጀሚራቶ፣ ሻዕቢያ ወዲኣቶ፣ እቲ ዝሓለፈ ቃልስን መስተናኽላን፣ እቲ ዝነበረ ኩሉ ግጥማትን ራእይ ስለ ዝነበሮም እዮም ብራእይ እዮም ወዲኦሞ ምበልኩ። ግን ናቱ ካልእ ካልኣይ፣ እዚኣ ኣነ ርእይቶ እየ ክዛረብ። I hope፣ ጸግዒ የብለይ፣ ወገን የብለይ፣ ዓሌት የብለይ፣ ሃይማኖት የብለይ። ሳላ ጀብሃ፣ thank you ጀብሃ። ሻዕቢያ ኸ ገዛ ገለ ይብልካ እንዲ ኣብ ኤርትራ? እንታይ ምበልኩ፣ I mean, sorry፣ እዚኣ ተመክሮ ናተይ እንዲያ፣ ኣነ ጀብሃ ከለኹ እዚኣ ክገልጻ እንተ ደኣ ኮይነ፣ ቀሺ ዝብሎ እዚ ሕጂ ኤርያ ዘሎ፣ ኣብ ናይ ስዉእ ተኸላይ መዘንግዕ ዱርያ ዝነበረት 1975 ኣኪቡ እንታይ ኢሉና መስለካ፣ ቆልዑት ስለ ዝነበርና፣ ኣብዚ ቃልሲ እዚ ወገን፣ ሃይማኖት፣ ዓሌት ስለ ዝበለ፣ ብኣ ስጋብ ሕጂ ኣለኹ። ዓድና ኣይንገልጽ፣ ሃይማኖትና ኣይንገልጽ፣ ወገንና ኣይንገልጽ። ስለዚ ብኸምኡ ክትከሱና ኣይደልን እየ። ኣብቲ ናይ ቋንቋ ናይ ዓረብ እዚኣ፣ ቋንቋ ናይ ዓረብ፣ ሕቶ ንክልቲኦም ኢና፣ እንታይ ጠቕሚ ኣለዎ ኣብ ኤርትራ? ቋንቋ ናይ ዓረብ፣ ምስልምና ገለ ክትብሉ እንተ ደኣ ኮንኩም፣ ኣፍጋኒስታን፣ እታ ሓንቲ ኸ ኢራን፣ ኣስላም እዮም ብምሉኦም። ዓረብ እውን ቋንቋኦም ኣይኮነን። ናቶም ቋንቋ ኣለዎ። ሕጂ ከም ቋንቋ ናይ ዓረብ ሓንቲ ኣገዳሲት ኮይኖም ገይሮም ዝወስድዋ ኣለዉ። ዳክተር ሳልሕ ክልተ ሰለስተ ግዜ እውን ተንኪፍዋ። ካልኣይቲ እንታይ ምበልኩ፣ እዚኣ እሞ ሕጂ እንታይ ኢኻ ትብላ ዘለኻ፣ እዛ ናይ ቋንቋ እንታይ ኣድላይነቱ ዲኻ ትብል ዘለኻ? ናይ ዓረብ እንታይ ጠቕሚ ኣለዋ ኣብ ኤርትራ? ኣድላይነቱ እንታይ? ኦኬ። እወ፣ እሞ ንዕኦም ክፈልጡ እኮ። እታ ናይ ናብ ሰንጋል፣ ተሰንጋል፣ ብውድብ፣ ብሃይማኖት፣ እንታይ ዝበለ፣ ብወገን፣ ወላ ብኣውራጃ ዝቃለስ ወላ ሓንቲ ትርጉም የብሉን። እዚኣ እኳ ከማል ጽቡቅ ገይሩ መሊስዋ እዩ። እቲ ጸገም ብኣውራጃ ምቅላስ ቀዳማይ ነገር ብመሰረቱ ጌጋ ኮይኑ፣ ኣብዚ ፓልቶክ ክትሰምዖ ከለኻ፣ ከምዚ ዶክተር ሳልሕ ዝበሎ፣ ነቶም ኣክቲቪስት ንኩሎም ስምዕዎም፣ ኣነ ንኩሎም እዮም ዝሰምዖም። ውድቦም ይኹኑ፣ ሃይማኖቶም ይኹኑ፣ እዞም ኩሎም ውድባት፣ ወላ እዞም ፓልቶኮም፣ ወላ ኣምቺኦም፣ ገለመለ እዮም። ኣብቲ ናይ ወገን ስራሕ ዘይኮኑ ከይዶም፣ ሓንቲ ኣውራጃ ነተን ካልኦት ኣውራጃ ከም ትመርሕ ከም ዘላ፣ ብኣንጻሩ ድማ ንሕና ኣውራጃ ቅድሚ ሕጂ ተወጺዕና ኔርና ኢና፣ ሕጂ ከምዚ ክንገብር ኢና፣ ናይ ኩስቶ ኣውራጃ ከምዚ፣ ከምዛ ዘካርያስ ዝበሎ፣ ነዚኦም ክትእርሞም ዘይምኽኣልኩም፣ እንታይ ጸገሙ? ስለዚ ብኣውራጃ ምቅላስ ኣይኮነን ጸገም ዘሎ፣ እቲ ሳዕቤናቱ፣ እቲ ዘረባታት ብምሉእ እንድሕር ሰሚዕካዮ፣ ኣብኡ እቲ ጸገም። ተመራዳዳኣይ ብኣውራጃ ምቅላስ ዓቢ ሳዕቤን ኣለዎ። ስለዚ ኣድማዒ ኣይኮነን ኢኻ ትብል ዘለኻ ብሓጺሩ። ኣድማዒ ኣይኮነን። ብዝተረፈ፣ I mean፣ ኣብታ ናይ ደቂ ሓማሴን ኢሳያስ ኣፈወርቂ እዮም ዝሕግዝዎ ዝብሉ ዘለዉ፣ እዚኣ ንዓይ ክትርዳእኒ ትኽእል እያ። ኣነ ኣብዚ ቤይ ኤርያ ይኹን ኣብ ኣሜሪካ ዝፈልጦም፣ እቶም ቀንዲ ተቃወምቲ ዝበሃሉ ደቂ ሓማሴን ዝፈልጦም ብዙሓት ኣለዉ። እንታይ ኮይኖም እዮም ጠፊእዎም ማለት እዩ፣ ወዲ ዓዶም፣ it's a different thing። ኣሎ ኩሉ ከምኡ ኣሎ፣ ዝድግፍዎ ኣለዉ መሊኦም። እዚ ኖርማል እዩ። ስማዕ እንዶ፣ እቶም ዓዶም ኣብ ሓማሴን ዘይኮኑ ካብ ሰራየ ካብ ኣከለጉዛይ ዝቕመጡ ኸ ብምንታይ ስለ ዝኾነ እዮም ሓጊዞሞ? ኣብታ ናይ ዳክተር ሳሊሕ ክመጽእ። ጥቕሚ፣ ጥቕሚ ኢሉካ እንድዩ። ኣስላምን፣ you know፣ እንታይ መስለካ፣ ካብ ክልቲኡ ራዲካል ኣሎ። ካብ ኣስላም ራዲካል ኣሎ፣ ካብ ክርስትያን ራዲካል ኣሎ። እዚኦም እዮም እቶም ጸገም ኮይኖምና ዘለዉ። ኣዘርዋይስ፣ ኣነ I hope ሕቶ ክምልስለይ፣ ምኽንያቱ ግዜ የለን። እወ፣ ኦኬ። እታ ሓንቲ ቀዳመይቲ ናብ ዶክተር ሳልሕ የቕሪብዋ ዘሎ፣ ቅድሚ ኣብቲ ዘረባኻ ሲ እዚኦም ቪዥን የብሎምን ኢልካ ነርካ። ቪዥን ተዘይህልዎም ከመይ ገይሮም ጀብሃ ጀሚራቶ ሻዕብያ ኣብ መጨረሻ ኣብፂሓቶ? So could you explain us እዩ ዝብለካ ዘሎ። ጽቡቕ፣ ክምልሻ ዶ? እወ። ኣንሰር ክህባ? ኦኬ። I think ጌጋ ተረዲእዎ ኣሎ። እቲ ቃልሲ እኳ they had a plan፣ ከመይ ጌርካ ቃልሲ። ኣብዚኣ ከተሓስበካ ግን ዶክተር ሳልሕ ግዜ የብለይን። ሓፀር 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 መልሲ ሃቦ። ሕፅር ሕፅር ኣቢለ ክነግረካ። ቃልሲ ኣይበልኩን ኣነ፣ እቲ ናይ ቃልሲ ዝብሎ ዝነበርኩ ኔሽን ቢልዲንግ፣ ኔሽን ፎርሜሽን ናይ መንግስቲ ኣይነበረን። ዝኣተወ ህዝባዊ ግንባር እዩ። ሻዕብያ እያ ኣትያ። ኦኬ? እቲ ቃልሲ ከይዱ። ኣነ የኽብሮም እየ፣ ኣሕዋተይ፣ ሓወይ ኣለኒ፣ ተሰወ ኣቦይ ኣለኒ፣ ሓወቦይ ኣለኒ። ኣነ ነቲ ቃልሲ ይኮንኩን ዝበልኩ። እዚኣቶም ዝኣትዉ ዝነበሩ ሓለፍቲ መራሕቲ ኣይነበረሎምን፣ ክሊር ፕላን ኣይነበረን። ከመይ ጌርካ ኔሽን ቢልዲንግ ቪዥን ኣይነበሮምን እየ ዝብል ነይረ። ኣይነበረሎምን። ዋላ ተዝነበሮም ሓደ ሰብኣይ ከም ምዃኑ ሕጂ we don't need the fact to tell us. Is one man, he was running the show. ጥራይ እውን ሒዝዎ ንዓዲ ኣበይ ብፂሕዎ ዘሎ እዚ ባዕልኻ ትሪኦ ዘለኻ። ራይት። ቅድሚ እታ ካልኣይቲ ምኻድካ መን ኢኻ ብላይን ኣእትየካ ዘለኹ? ኣብ ላይን ኣእቲኻ ዘለኻ መን ኢኻ? ሳልሳይ ግዜ ኣብ ላይን ኣእትየካ ዘለኹ መን ኢኻ? ኦኬ፣ ቀጽል። ኣብታ ካልኣይቲ እቶ፣ ናይ ዓረብኛ ቋንቋ ጥቕሙ ስጋዕ ክንዲ ምንታይ እዩ ዝብል? ኦኬ፣ መጀመርያ ነገር፣ ኣብ ጀብሃ ተኔርካ ትፈልጥ ኢኻ፣ ኦፊሻል ላንጉዌጅ ናይ ኤርትራ ቋንቋ ትግርኛን ቋንቋ ዓረብ እዩ ነይሩ። ኣብቲ ኮንስቲቱሽን ናይ 1955 ቋንቋ ዓረብ፣ ቋንቋ ትግርኛ ንሓደ ንኮሚኒኬሽን ኢሎም፣ እስላም ክርስታን ዘይኮነ ባዕሉ ነቲ ኮሚኒኬሽን ክቐልል ተባሂሉ ንመንግስቲ መኻይዳ ቋንቋ ዓረብ፣ ቋንቋ ትግርኛ ነይሩ። ድሕሪኡ ግን ግዜ ቃልሲ ከሎ ኩሉ እቲ ህዝቢ ዝወፀ፣ ብሱዳን ዝወፀ፣ ብሚድል ኢስት ዝተምሃረ፣ ድሕሪ 30 ዓመት ናይ ቃልሲ ዝተመለሰ ባዕሉ ኣድላይነቱ ዝያዳ ክፍለጥ ጀሚሩ። ንምንታይ? ብቋንቋ ዓረብ ብኸምኡ ተማሂሮም እዮም፣ ብኡ ተማሂሮም ዶክተርስ፣ ኢንጂነርስ፣ ዶክተርስ ኩላቶም ምሁራት ኮይኖም መፂኦም ክሳተፉ ፈቲኖም። ግን ኣብቲ ዓዲ ኣይከኣሉን ክሳተፉ። ንምንታይ? ሪያሊቲ ፋክት ንበሎ፣ ቋንቋ ዓረብ ሸለል ኢሎም ገዲፎሞም፣ they couldn't participate እዚኣቶም ዝተምሃሩ። ሕጂ እውን 50% ናይ ህዝቢ ኤርትራ ክትሪኦ ከለኻ፣ ራፍሊ ስታቲስቲክሊ ብዓረብ ቋንቋ ዝተምሃረ ሰብ እዩ። ኣብቲ ሚድል ኢስት ይኹን ዋላ ኣብቲ ከባቢና ዘሎ ኩሉ ተማሂሮም ብቋንቋ ዓረብ እዮም። ኦኬ። ቋንቋ ዓረብ እዚ ናይ ኮሚኒኬሽን መንግስቲ፣ እዚ ጀብሃ ተነርካ ትፈልጦ ኢኻ፣ ክሊር ትፈልጥ ኢኻ። ጀብሃ ብክልቲኡ ቋንቋ ይጥቀም ነይሩ፣ ጀብሃ ታሕሪር ኤሪትሪያ። So I don't know. I can tell you the advantage in ህዝቢ ኤርትራ እውን ብቋንቋ ዓረብ። ንምንታይ ብሃይማኖት ጥራሕ መርጫ ኣይኮንካን ትሪኦ፣ ብምንታይ ኢኻ ትሪኦ? በቲ ጥቕሚ ናይቲ ህዝቢ። ድሕራይ እቲኣ ዝዓበየት ነገር ዘላ እንታይ? መሰሎም እዩ። እቲኦም ህዝቢ ኤርትራ እንታይ ክጠለብ ከም ዘለዎ። እቲ ሽግር ዘሎ እኳ መሰልካ ኣይኮንካን ክትብሎ ከለኻ እዩ። ቅድሚ ሕጂ እውን ንእብራሂም ሱልጣን ተሓቲቱ ነይሩ። ዘይትፈልጦ ቋንቋ እንታይ ትጠልቦ ኣለኻ ተባሂሉ። ናትካ ጠለብ ኣይኮነትን፣ ናተይ ጠለብ እዩ ተባሂሉ። ኣሕጽረለይ ዶክተር ሳልሕ፣ I don't have time፣ ሰብ ጠጠው ኢሎም ይጽበዩ ኣለዉ። That's it. That's all I can say to you. Okay. ኦኬ፣ ተኽለ፣ ተቐቢልካኒ ዲኻ? ኖ፣ ኣብታ ናይ ቋንቋ ክዛረቦ ክእል። ኣብታ ናይ ቪዥን እውን ጽቡቅ ገይሩ ይመለሳን። እቲ ክዛረብ ከሎ ናህሩ ዘለዎ ኦኬ፣ ሓንሳእ እምበኣር ኣብዚኣ ኣብታ ናይ ቋንቋ ክመጸካ፣ ኣብኣ ክመጾ። ኣብታ ናይ ቪዥን ክገልጸልካ፣ ሓንሳእ እሞ እታ ናይ ቪዥን ዝብል ዘሎ ንሱ ርእይቶ ሰብ ሂቡ ጥራሕ ዘይውድእ። ዶክተር ሳልሕ ርእይቶ ሂቡ፣ ተኽለ ርእይቶ ሂቡ፣ ተተወደአ ትሓይሽ። ናብተን ግዜ ስለ ዘለና ኖ፣ ክላሪፋይ ክገብሮ እኮ ደልዩ ሓንሳእ ደሓን። እታ ቪዥን ዝብለካ ዘሎ ንሱ ነቲ ህዝቢ ናይ ቃልሲ ናይ ጀብሃ ናይ ገለ ዘይኮነ፣ ድሕሪ ነጻነት ምምጻእ ኔሽን ቢልዲንግ ቪዥን ኣይነበሮም። እንተዝነብሮም ከኣ መርኣናዮ ነርና። ሕጂ ኣብ ምንታይ ዓይነት ወዲቓ ከም ዘላ ኤርትራ ኣብ ዓይንኻ ባዕልኻ ትሪኦ ዘለኻ። እታ ኣነ ዓረብ ቋንቋ ብ ዩናይትድ ኔሽን ብ1900 ገለመለን መራኸቢ ቋንቋ ናይ ኮመርስ ኢሎም ዝሃቡና ይመስለኒ። ኣነ እንተዘይተገግየ ዩናይትድ ኔሽን ዝሃብዎ ይኹን ደኣ እምበር፣ እወ፣ ይኹን ደኣ እምበር እቲ ህዝቢ፣ እወ፣ እቲ ህዝቢ ዓረብ ኣብ ጥቕኡ ሱዳን ዓረብ ዝዛረቡ ስለ ዝነበሩ፣ ዳርጋ እቶም ብንዓመር ኮይነ ገለ ዝምህዱ ዝመላለስ ኣለዉ ካብ ቀንዲ ጀሚሮም ቋንቋ ናይ ዓረብ እዛረቡ ነይሮም እዮም። ንዓና ኸዓ ናይ መራኸቢ ቋንቋ ኮይንና ዝብል ዘሎ ዶክተር ሳልሕ። ሕጂ ነዚኣ እንድሕር ዘይበሪሃትልካ፣ go ahead። 2 ደቂቃ ኣለዋ። ሓጻር እየ፣ ሓጻር እየ ክሄድ። እታ ቋንቋ ዓረብ ህዝቢ ኤርትራ ባዕሉ ዘምጽኣ ኣይኮነን። እታ ቋንቋ ዓረብ ብእንግሊዝ ዝተዋህበትና። ዩናይትድ ኔሽን ይሂቡና፣ እንግሊዝ ኣይኮነን። ዩናይትድ ኔሽንስ ኣይሃቡና፣ እዚ ኮንፍሊክት ንክልቴና ኣብ ታሪክ መሊስካ ትግሬ ክትኸውን ነይራ ቋንቋና። ካልኣይቲ ቋንቋ ትግሬ ኦኬ፣ ኦኬ፣ ደሓን ክትእርሙና ኢኹም፣ ሳልሕ። ክትመርሓና፣ እቲ ጌጋ ክትእርመና ኢኻ እሞ ይግደፎ፣ እቲ ጌጋ ደሓር ክትእርመና ኢኻ እቲ ጌጋ። ተዛረብ ተኽለ። No, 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 no. Go ahead, go ahead. Because there is a big mistake. ኣብዚኣ፣ እዚ ሳላ፣ እዚ ኦንላይን ብዙሕ ነገር ተማሂርና። ኣብዚ ናይ ባይቶ ናይ ኤርትራ ከሎ፣ እታ ቋንቋ ዓረብ ምስ መጸት፣ እዚኣ ሳልሕ፣ ዳክተር ሳልሕ ክፈልጣ ክእል እዩ፣ ሰንጋውን ክፈልጣ ክእል እዩ። ቋንቋ ዓረብን ትግርኛን ገይሮማ ኣብ ባይቶ ምስ ተኣከቡ፣ ባይቶ ኤርትራ ማለት እዩ፣ ነቲ ዓረብ ዝፈልጣ፣ እቶም ኩሎም ኣብ ባይቶ ዝነበሩ ኣስላሞም ይኹኑ ክስታኖም ዓረብ ኣይሰምዑን እዮም። ሕጂ እንታይ እዮም ገይሮም? ብዓረብ ተዛሪቦም፣ ትግሬ፣ ሓደ ሰብ ትግሬ ዝፈልጥ፣ ዓረብን ትግሬን ዝፈልጥ፣ ዳሕራይ ነቶም ትግሬ ዝፈልጡ ካብ ዓረብ ናብ ትግሬ ገልቢጥሎም። እንታይ የምጽኦ ከምዚ? እዚ እንግሊዝ ኮነ ኢሉ ዘምጽኦ እዩ። ኦኬ። You know? Otherwise፣ እንታይ ክትኮን ነይሩ ኣብ ኤርትራ? ትግሬን ትግርኛ። ማጆሪቲ ከማን ትግሬ ዝፈልጥ። ስለዚ እዚ ርእይቶ እዩ። ኦኬ፣ ተኽለ፣ no problem። ክሰብረኩም ኣይደነ። ቻው። ኣድዮ። Thank you። ኦኬ፣ ሕጂ ክትእርመና ኣብ ላይን ዘለኻ መን ኢኻ ሕጂ? ዮሴፍ። ዮሴፍ፣ ከመይ ኣለኻ? ከመይ፣ ደሓን ዶ? ደሓን። ተጸበየኒ፣ ንእሽተይ መልሲ ካብ መእረምታ ካብ ዶክተር ሳልሕ። መጀመርያ ጌጋ እዩ፣ ኩሉ ዝተባህለ ጌጋ እዩ። ብኢንስቲቱሽን ዋይዝ ኣብ ኤርትራ ሓሊፉ እዩ፣ በቲ ፓርላማ ጸዲቑ እዩ፣ ቋንቋ ዓረብን ቋንቋ ትግርኛ ኦፊሻል ላንጉዌጅ ናይ ኤርትራ ክኸውን። እንግሊዝ ኣይኮነን ዘምጽኦ፣ እቲ ጠለብ ናይቲ ሰብ እዩ ዘምጽዎ። ጠሊቦም እዮም ህዝቢ ኤርትራ ዘምጽዎ። ሕጂ ጠለብ ናይቲ ህዝቢ ስለ ዝኾነ፣ ናይቲ ጠለብ ህዝቢ ክተማልእ ኣለካ። እቲ ሽግር ዝመጽእ ዘሎ ከምዚ ተዛረቡ። ኣነ ሕጂ ትግረ ተዛራባይ፣ ትግረ ዝዛረብ እየ። እንታይ ኣምጺኡካ ንዓይ ትብለኒ ብትግረ ተዛረብ፣ ብብሌን ተዛረብ? ኣነ እየ ዝመርጽ እንታይ ክዛረብ ከም ዝደሊ። ኣብዚ ኢና እኳ ሽግር ዝኸውን ዘሎ። ኣብዚ ሽግር ዝርከብ ዘሎ። እቲ ሰብ you decide for me what to speak ንስኻ። You don't decide for me። ንስኻ ኮንካ ዲሲዥን ትገብረለይ፣ ኣነ እንታይ ከም ዝዛረብ፣ እንታይ ቋንቋ ከም ዘሎ። ትግረ ኮንካ ንስኻ ሰላሕ፣ እንታይ ደለኻ ዓረብ? ናተይ ምርጫ እዩ እዚ። ናተይ ምርጫ እዩ። ካልኣይ ነገር፣ ኣብቲ ናይ ፓርላማ ናቲ ሓወይ ረሲዕኻ ትኸውን እምበር፣ ቲቶ ኣቐዲሙ ኣብ ፓርላማ ንሱ እዩ እትይዋ ከማን ንሱ እዩ ዘምጻ ናይ ዓፈር ረፕረዘንታቲቭ ኮይኑ እትይዋ እውን ጸሊኻ። ክልቲኣና ቋንቋ ካብ እንግሊዝ መጺኡና ካብ ዩናይትድ ኔሽን እዚ ኤርትራ ባዕሉ ዘእተዎ እዩ። ስለዚ እዚ ኣብቲ ኮንስቲቱሽን 1962 ነይሩ። ካብኡ ከ ጀብሃ ከይድካ፣ ጀብሃ ታሕሪር ዋላ ሻዕብያ ሒዝካ ቋንቋ ዓረብ ነይሩ። እንታይ ኮይኑ? ክሳዕ 1973፣ 74 ኣብ መጀመርያ ብሻዕብያ ተድሪብ ዝነበረ ብቋንቋ ዓረብ እዩ። Where we living? What happened to us? Stop it time. ብምንታይ ትዝረብ ነይራ? ብዓረብ ዲኻ? ዋላ ሕጂ እውን እንተኾነ ሬድዮ ኤርትራ እንተ ደኣ ክኸፍቱ ከለዉ መጀመርያ ብዓረብ እዩ ዝኸፈት ዘሎ ናብ ኤርትራ። ያ፣ ስምዓት ተኾንኩም። ጽንሓኒ እስከ፣ ሰባት ኣሎ ነብዚኣ እሞ። ዮሴፍ፣ ቅድሚ ዮሴፍ ምእታወ ኣብዚኣ ሓደ ሰብ ይድውል ኣሎ። መን ክብል? ሕጂ ዘእተኹኻ ሰብ መን ክብል? ፕሊስ፣ ግዜ የብለይን። ኣነ ዘካርያስ። ዘካርያስ ክትጽበ ኢኻ። ነዊሕ እንተ ደኣ ረኪብናሉ ማለት እዩ። ዮሴፍ፣ go ahead. ኦኬ፣ ሰላም ና ሰላም ፓነልካ። ያ፣ ኣነ እኳ ካብ ኣርእስቲ ቁሩብ ውፅእ ዝበለ ክዛረብ። ኖ፣ ኣይተውፅኣና ደኣ ካብዚ ርእስቲ። ኣይውፃእኩምን እየ። ኖ፣ ኖ፣ ኣይውፅእን እየ። ኣነ እንታይ ደልየ ዘለኹ ክፈልጥ፣ እዚ ሕጂ ኣብ ኢትዮጵያ ዝግበር ዘሎ ናይ ሓይሊ ስርርዕ፣ ከቢድ ናይ ሓይሊ ስርርዕ እዩ ዝካየድ ዘሎ ኣብ ኢትዮጵያ። ኢትዮጵያ ንባዕላ ሲ ትናወፅ እያ ዘላ። ሕጂ ናይ ኣምሓራ፣ ናይ ኦሮሞ፣ ናይ ትግራይ፣ ብዙሕ ስርርዕ ናይ ሓይሊ ኣሎ። ንሱ ከዓ ፈቲና ኣይፈቲና ክፀልወና እዩ። ናይ ብሓቂ። ሕጂ ኣነ ከም ዝከታተሎ ዘለኹ፣ ኢሳያስ ምስ ኣምሓራ ኮይኑ ናይ ወያነ ናይ ምውቃዕ ስልትታት እዩ ዝካየድ ዘሎ ሕጂ። ንወያነ ንምውቃዕ። ትርእዮ እንደ ኣለኻ፣ ንዓዲ ዓዲ ድዩ ዝኸይድ ዘሎ ኢትዮጵያ? ወያነ ከዓ ተረዲእዎም ከዓ ተኣኪቦም፣ እንታይ ንግበር፣ ንክበብ ኣለና ኢሎም ይርድኦም ኣሎ እቲ ኩነታት። ሕጂ ዜሮ ዜሮ ዓቢ ውግእ እውን ከይመጽእ የጠራጥር እዩ። True. እቶም ኣምሓሩ ግን ዝርድኦም እውን ኣይመስለንን። ኣምሓሩ ከዓ ኢንተረስት ናይ ኤርትራ የብሎምን። ሕጂ እዚ ኣነ እንታይ ደልየ ዘለኹ ካብ ሰንጋል ዶክተር ሳልሕ ኑር ኣብቲ ዝገብርዎ መጽናዕቲ እዚ ከባቢ እዚ ኩነታት እዚ ከመይ ከም ዝጸልወና ኢንክሉድ ክገብርዎ እሞ ኣብቲ ዝገብርዎ ሰሚናራት፣ ምክንያቱ ተጠንቂቕናሉ ክንቀርብ ኣለና። እዚ ዝኸይድ ዘሎ ቀሊል ነገር ኣይኮነን። ኣይኮነን። You're right. Yeah, thank you. Okay. Thank you, ዮሴፍ። ዘካርያስ ኢኻ ዘለኻ፣ በየነይቲ ላይን ከም ዘለኻ ሕጂ? እዋ፣ ኣነ ዘለኹ። ኣነ ኦኬ፣ ኣለኻ ዘካርያስ? ኣለኹ፣ ኣለኹ። ኦኬ። ቅድሚ ናባኻ ምምጻእና ዘካርያስ፣ መልሲ ኣለና ድዩ? ናይ ዮሴፍ ዓባይ ርእይቶ እያ። ኣብቲ መእተዊ እውን ጠቒሰያ ነይረ። ናብቲ ሕማም ዘይረኣየ ዓዲ ዓዲ ክፍውስ ዝኸይድ ዘሎ ኢትዮጵያ ነንሕዶም ጓነጽ ስለ ዘለዎ እዩ እምበር፣ ጥዑይ ነይሩ ተዝኸውን ኢሳያስ ተዓዲሙ ናብኡ ክኸይድ ኣይምተዓረቕ ምኾነን ነይሩ። እዚ ኸኣ ንመጻኢ ንዓና ከስግኣና እዩ ኣብዚ ኤርትራ። ስለዚ ኣብዚ ናታትኩም መጻዕቲ ሲ እዚ ከም ዝኣመሰለ ጉዳይ ኢንክሉድ ግበርዎ ዝብል መልእኽቲ እዩ ዝልእኽ ዘሎ። ኣለኹም ዶ ምሳይ? እወ፣ ናይ ዮሴፍ ቅብልቲ እያ፣ ኣገዳሲ እዩ። ምኽንያቱ ልዑል ዝኾነ ደሞክራሲያዊ ስርዓት ኣብ ኤርትራ ክትተክል ተኾይንካ፣ ናይ ቀርኒ ኣፍሪቃ ገምጊምካ እንታይ እዩ እቲ ዝሓሸ ዝምድናታት ምስ ኩለን ሃገራት ከመይ ጌርና እንተሓዝናዮ ዝሓሸ ዝብል ኣገዳሲ እዩ። ናይ ዝምድና ናይ ካልኦት ሃገራት ኣይኮነን ዝዛረብ ዘሎ። ኢትዮጵያ ኣብ ናይ ገዛእ ርእሳ ጸገም ስለ ዘለዋ ናይ ኢትዮጵያ ንዛረብ ኣለና። ጽባሕ ኣብ ሶማል ክመጽእ እዩ፣ ናይ ጅቡቲ ኣሎ። ከይገፍሓካ ኢለ እኮ እየ። ኖ፣ ኖ፣ ከነሕጽራ መታን እታ መልሲ ሰንጋል፣ እዛ ናብ ኢትዮጵያ ትግበር ዘላ ናይ ነንሕዶም ኣብ ውሽጢ ሃገሮም ዝገብር ዘሎ ናይ ዘይምምስማዕ ትግራይ፣ ኦሮሞ፣ ኣምሓራ ጽባሕ ንጎ ንዓና ክጸልወና እዩ። ዝጸልወና እንተኾይኑ ነዚኣ ጥራይ ግለጸልና፣ ኣብ ካልእ ከይከድካ። ጽቡቕ፣ ይጸሉ እዩ፣ ከመይ ዘይጸሉ? ምኽንያቱ እቲ ዝፍጠር ዘሎ ገና ንጹር ኣይኮነን። ኣብ ምንታይ ይውዳእ፣ ብኸመይ ይኸይድ? ኣብ መንጎ ኣምሓራን ኣብ መንጎ ኦሮሞን ምፍሕፋሕ ኣሎ፣ ኣብ መንጎ ኦሮሞን ኣብ መንጎ ትግራዎትን ምፍሕፋሕ ኣሎ። ናብ ከመይ ገጹ እዩ ክውዳእ ክንሪኦ ኢና። ድሮ ነቶም ኣብ ውሽጢ ኣብ ሓይልታት ምክልኻል ዝነበሩ ናይ ትግራይ ላዕለዎት ኣዘዝቲ ብጥሮታን ብኮራፕሽን እንዳበሉ ይእሰሩ ኣለዉ። ስለዚ እዚ ናብ ምንታይ ከምርሕ እዩ ክንሪኦ ኢና። ዝኾነ ኮይኑ ግን ኩሉ ግዜ ኣብ ኢትዮጵያ ዘሎ ጎረባብቲ ኮይና ስለ ንነብር፣ ይሕመቕ ይጸብቕ ኩሉ ግዜ ጽልዋ ናባና ኣለዎ። ስለዚ ስፒል ኦቨር ናባና ንኸይመጽእ እንታይ ክግበር ኣለዎ? ከመይ ጌርና ኢና ክንሕዞን ክንኣልዮን ዘለና ዝብል ከኣ ኣገዳሲ ነጥቢ እዩ። ኣብቲ መጽናዕቲ ክኣቱ ዘለዎ ምዃኑ ዮሴፍ ኣብሪሁሉ ኣሎ። ሰማማዓሉ እየ። Thank you. ኣብ ናይ ተኽለ ነይራ ናይ ሓንቲ ደሓን፣ ኣውራጃ ኣብዚኣ ጠጠው ንበል። ግዜ የብለይን፣ ድሕሪት ኣይትምለሰኒ ዘካርያስ። ኣሚን ሰንጋል፣ we don't have time፣ ሕጂ ንድሕሪት ክንምለስ ኣይንኽእልን ኢና። ሕጂ ዘእተኹኻ መን ኢኻ? ኣነ ኣብዚ ከዳ። ኖ፣ ቅድሚ ድሕሪ ዘካርያስ ሓደ ሕጂ ኣትዩ ኣሎ፣ መን ክብል? ኣነ ሓይለ ኣብ ዶ ኸውን? ሓይለ ኣብ ደኣ ቴሌፎን ደዊልካ ኣቲኻ? ደልካ ዝኣቱ ወፅእ ዘሎ ዘዕገርግረና እንታይ ከም ዝኾነ ንብለካ ኣይፈልጥን እየ ኣነ። ምሕረት ኣብ ኢሉ እኳ ነይሩ ዝኣተወ። ምሕረት ኣብ ተቐሚሙ ክጽበ ኣለዎ። ኦኬ፣ ሓጻር 2 ደቂቕ፣ ማሚያ፣ እዚ ሰብ እዚ ዘይደለናዮ ቋንቋ ከዛርበና ዝብል ኣሎ። ኣብ ላይን ትኣቱ ዘለኻ መን ኢኻ? ኣብ ላይን ኣቲኻ ዘለኻ ሕጂ መን ኢኻ? ኣነ፣ ኣነ። ኣነ፣ ኣነ፣ ክንደይ ኣነ ኣሎ? መን ክብል? ዶቶረ፣ ዶቶረ። ዶቶረ፣ ኦኬ፣ ተጸበየና፣ 1 ደቂቕ፣ 2 ደቂቕ ክበኩም እየ። ዘካርያስ፣ 2 ደቂቕ ኣለዋኻ፣ ጎል። ኦኬ፣ እዛ መጨረሻ ዮሴፍ ዘልዓላ ኣርእስቲ ብጣዕሚ ቬሪ ኢምፖርታንት እያ። ኣርእስቲ እንታይ መስለካ? መጀመርያ ሕጂ ኣብ ካልእ ኣርእስቲ ንኺድ። ኣብቲ ሕጂ ክለዓል ዝጸንሐ ናይ ቋንቋ፣ ናይ ዓረብ፣ ናይ ገለ፣ እዚ፣ ተመሊሱ እንዲ ንግደፎ ንሱ። ኣብኡ ንእቶ። ሕጂ ኣብቲ ኩነታት ናይ ሕጂ ጥራይ እንተኣተና ይጽቡቕ። ሕጂ እዛ ዮሴፍ ዘምጻ ዘረባ ብጣዕሚ፣ ብጣዕሚ ቬሪ ኢምፖርታንት እያ። እጸልወና ጥራይ ዘይኮነሲ ንኹሉ ንህላዌና ከማን እጸሉ እዩ። ምክንያቱ እንታይ መስለካ፣ ሕጂ ኣብዚኣ ክንርዳእ ዘለና ኩሉ እቲ ጉዳይ እንተ ደኣ ንከታተሎ ኣለና ካብ መጀመርያ ኣመጻጽኡ፣ ኩሉ እዚ ጉዳይ እዚ ባዕሉ ኢሳያስ እዩ ዝሰርሖ ዘሎ። ትማሊ ኣብ ኣዋሳ ከይዱ ንስኻ ኢኻ ትመርሓና ምሽ ኢልዎ፣ ብግልብጥ እዩ። ኢሳያስ ክዛረብ ከሎ እንድሕር ተንብቦ ኮንኩም ኩሉ ግዜ እታ ዝዛረባ ብግልብጥ እዩ ዝዛረባ። ንስኻ ኢኻ ትመርሓና ክብሎ ከሎ ኣነ ዝመርሓካ እዩ ኢልዎ ዘሎ። ተረዲእካ ኣሎ? ሕጂ እንታይ ክብለኩም ደልየ ዘለኹ መስለካ? እዚ ኩነታት ኩሉ ዝመጽእ ዘሎ ንወያነ ዲስማንትል ንምግባር እዩ። ሕጂ ጸገም ዘሎ ከኣ ትግራይ ከኣ እዚኣ ከኣ ስለ ዝፈለጥዋ ከኣ ህዝቢ ትግራይ ከኣ ነቶም ሰባት ከም ሰባት መልክዕ ጥራይ ዘውርዶም ዘሎ እምበሪ ኣብ ትሕቲ ቁጽጽር ዶክተር ኣቢ ክኣትዉ ወይ ክእሰሩ ወይ ሓደ ነገር ክኾኑ ኣይደልን እዩ ዘሎ። ኣብ ውሽጡ ዓቂብዎም ኣሎ፣ ሒዝዎም ኣሎ ምስኡ። ይርዳእና ኣሎ። ሕጂ እንታይ መጽእ ኣሎ? እንድሕር ንሪኦ ኣለና ሕጂ ኣብ ኢትዮጵያ ዝፈልሕ ዘሎ ማይ እንተ ደኣ ርኢናዮ ንዓና ከይለቑምጠና ንፈርሕ ኢና። እዚ ናይ ወልቃይት ጉዳይ ዶ፣ ናይ ራያ ጉዳይ ዶ፣ ህላዌ ትግራይ ባዕሎም ህላዌኦም ከረጋግጹ ዝገብርዎ ዘለዉ ቃልሲ ታይም፣ ኣምሓራ ታይምካ ዝኾኑ እውን ዘካርያስ ግዜኻ ተኣክል ኣሎ። ሕጂ ሲ በዚ ብጣዕሚ ክጸልወና እዩ። እዚ ኩሉ መጽናዕቲ ኣብ ክግበረሉ ኣለዎ። ክጸልወና እዩ። መጽናዕቲ ክግበረሉ ጥራይ ዘይኮነስ ኣጸቢቕካ ክረአ ዘለዎ ጉዳይ እዩ እምበር። ራይት። ታንክ ዩ ዘካርያስ። ዶክተር ኦፒኒየን እዩ። 2 ደቂቕ፣ ዶክተር። እዋ፣ 2 ደቂቕ። ኦኬ፣ እዛ ሕጂ ዝጠቐስዋ ናይ ኣብ ኢትዮጵያ ዘሎ ጉዳይ ኣዝዩ፣ ኣዝዩ፣ ሰለስተ ግዜ ክብላ፣ ኣዝዩ፣ ኣዝዩ ኣሰካፍን ኣጸጋምን እዩ። ኦኬ። ምኽንያቱ ኣብ መንጎ ኦሮሞን ኣምሓራን እንተርኢና፣ እቲ ናይ ኣምሓራ ስትራክቸራል ክስታይ ከምዚ ንሕና ንርድኦ ኣይኮነን። ኣምሓራ ኣብ ክልተ ክፈሎም፣ ደሓን ኣምሓርኛ ዝዛረቡ ንበሎም። እቲ ሓደ ነፍጠኛ ኣምሓራ እዩ፣ 50% ዝኸውን። እቲ ሓደ ከዓ እዚ በዓል ጎጃም፣ ጎንደር፣ ወሎ፣ ሰሜን ሽዋ እዩ። እቲ ዓቢ ሽግር ኮይኑ ዘሎ፣ እቶም ነፍጠኛ ኣምሓራ እቲ መሬት ተረስትዮምሉ ዘለዉ፣ ምናልባት ኢትዮጵያ እንተ ደኣ ትፈልጥዎ ኮንኩም፣ ሰንጋል ፈልጦ እዩ ጽቡቅ ገይሩ። እዚ ኩሉ በዓል ሃረር፣ ኣሰበ ተፈሪ፣ እዚ ኩሉ በዓል ወለጋ፣ በዓል ኣርሲ፣ ብምሉኡ፣ እሳቶም እዮም ብዙሓት ሰፊሮሞ ሰብ መሬት ነይሮም፣ ኣብኡ ተረስዮም። እንደገና ከዓ እተን ከተማታት እውን ናይ ነፍጠኛ ከተማታት እዩ። ሕጂ ናይ መንነት ጸገም እዩ፣ ናይ መንነት ቅልውላው ጸገም እዩ። ስለዚ they will never forget and they will never forgive the Amharas to the Tigrayans። ፍጹም። እቶም ትግራዎት ከዓ ይፈልጥዎ እዮም። ስለምንታይ ካብ ምኒልክ፣ ካብ በዓል፣ ኢንፋክት ካብ በዓል ንጉስ ሳህለ ስላሴ፣ ንጉሰ ሽዋ፣ ካብ ንጉስ ሳህለ ስላሴ ናብ ንጉስ ሃይለ መለኮት፣ ካብኡ ናይ፣ ኣቶ ኦኬ፣ ምኒልክ፣ ይሕጽረለይ፣ ዶክተር፣ እዋ፣ ግዜ ተኣክል ኣላ። ኣጼ ሃይለ ስላሴ ዝመጸ ጉዳይ ስለ ዝኾነ ብጣዕሚ፣ ብጣዕሚ ሸጋሪ እዩ። ስለዚ እዚ ሓውና እዞም ክልተ ኣሕዋተይ ዝበልዎ ብርግጽ፣ ብርግጽ ኣነ ኣዝዩ እዩ ዘስግኣኒ። ምኽንያቱ፣ ስቕ ኢልካ ብቐሊሉ ኣሜን፣ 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 ኣሜን ኢልካ ዝቕላዕ ጉዳይ። ምኽንያቱ ልክዕ ከምዚ ናይ ፓለስታይን ኤንድ እስራኤል ጌርና ንውሰዶ። ብፍላይ ኣብ መንጎ ኣምሓራን ኦሮሞን ዘሎ ተጋሩ ከዓ፣ ኦፍ ኮርስ፣ እቲ ናታቶም ህላውነትን ናታቶም ክብርን ክቕጽል ስለ ዘለዎ፣ they will die hard. They will fight hard. ሓቆም እዮም። ዘወዲእ ኣለኹ። Thank you, ዶክተር ሓይለኣብ። Go ahead. ያ፣ ኣነ ቁሩብ እታ ሕቶይ እንታይ እያ? ኣንኢስካ ሕጂ ግዜ የብለይን። እወ፣ ወድሓን፣ ኣብታ ናይ ቋንቋ፣ ኣብ ንርድኦ ዘለና ቋንቋ መራኸቢ ካልእ ኣይኮነን። ኦኬ። ሶ፣ ኣብ ኤርትራ እንታይ ኣየናይ ቋንቋ እዩ ክኸውን ዘለዎ? እዚ ብሓባር ህዝቢ ኤርትራ ክውስኖ ዘለዎ እዩ። እቲ ቋንቋ ዓረብ፣ ኣብ ተመክሮ ምናልባት ኣብ ዝነበረሉ ግዜ እውን ብዙሕ ርኢና ኢና። ንኣብነት ኣብ ከባቢ ከረን፣ ሓደ ናይ ህዝባዊ ግንባር ተጋዳላይ ቋንቋ ዓረብኛ ክዛረብ፣ ንሕና ብትግረ ጌርና ተዛሪብናዮም። ወዲ እቲ ዓዲ ስለ ዝኾነ እውን ብዙሕ ጸሪፎም እዮም። ሕጂ እንታይ ማለት እየ? እቲ ናይ ቋንቋ ሕቶ ብኸመይ መጺኡ፣ ኦረዲ ኣትዩ እንጂ፣ ብኸመይ ክመሓየሽ ይኽእል ገለመታት ግን ኣብ ዳሕራይ፣ ናይ ዳሕራይ ሕቶ እዩ። ኩሉ ቋንቋ ክምዕብል ኣለዎ ህዝቢ ንኽምህርስ። ሕጂ ግን እተን ዘለዋ ምዕቡላት ቋንቋ መራኸቢ ኮይነን ዘለዋን ፊደል ዘለወንን ትግርኛን ዓረብን እየን። ተረዲኤካ ኣለኹ። ግን እቲ ተጠቓምነቱ እኮ፣ ዋላ በቲ ናይ እስልምና እምነት ዘለዎ እንተኾነ እውን እኮ ኣይፈልጦን። ጀነራል ስፒኪንግ፣ ሓደ ክልተ ተማሂሮም መጺኦም ኢልካ ግን ብኸምኡ ዝኽየድ ነገር ኣይኮነን። ኣይኮነን። ምስልምናን ዓረብኛን ዘራኽቦ ይብሉን። እወ፣ እወ፣ ሕጂ እንታይ እዩ ዝብል ዘለኹ፣ እዚ ናይ ዳሕራይ ሕቶ ኮይኑ፣ ዳሕራይ ክምለስ ዘለዎ እዩ። ኦኬ። ጽቡቕ እየ ዝብል። Thank you. ካልኣይቲ ግን ኣብዛ ናይ ኢትዮጵያ ካልኣይቲ የብልካን፣ እዚ ግዜ ኣኺላ እያ። ሓንቲ፣ 2 ሰከንድ፣ 3 ሰከንድ። ኦኬ። እዚ ዝካየድ ዘሎ እቲ ንዓና ጸልወና እዩ። የስ፣ ሕጂ እንታይ እሞ ረጊዕ ዲና ክንወስድ ዘለና ወይስ እንታይ እያ ናተይ ንኸውን? Alright. Thank you. ትድውሉ ዘለኹም፣ I'm sorry፣ ግዜ ኣኺሉ፣ ሕጂ ክነእትወኩም ኣይንኽእልን ኢና። ሰንጋል፣ ብናይ ተኽለ ካሊፎርኒያ ኣተሓሒዝካ መደምደምታ 2 ደቂቃ ኣለዋ። ጽቡቕ፣ ኩሉ ክንዛረብ ጸኒሕና፣ ጸገማት ኣሎ ኣብ ኤሪትራ፣ ሕጂ ኣጋጢሙና ዘሎ ጸገም ብኸመይ ንፈትሖ፣ ኣብ ኢትዮጵያ ዝካየድ ዘሎ ጸገማት ናባና እንታይ ሳዕቤን ክህልዎ እዩ፣ ክንዛረብ ጸኒሕና። ነዚ ኩሉ ክንምክት ግን፣ ኤሪትራውያን ሓድነትና ስኒትና ፈጢርና፣ ፍልልያትና ኣጽቢብና፣ ብሓደ መስርዕ፣ ብኣተሓሳስባ ኣብ ሓደ መስርዕ ምስ እንጠምር ጥራሕ እዩ። ሽዑ ኮይና ሓይሊ ኮይና፣ ነቲ ኣብ ኤሪትራ ዘሎ ምልካዊ ስርዓት ክንኣሊ፣ ነቲ ካብ ደገ ክመጸና ዝኽእል ኩሉ ተጻብኦታት ከኣ ክንምክት ንኽእል። ተተፈላለዩና ግን ምንም ክንገብሮ ነገር የለን። ስለዚ እዛ ሕጂ ንሕና ሒዝናያ ዘለና ኣካይዳ ሃገራዊ ስኒት ክንፈጥር ክንክእል ኣለና። ሃገራዊ ስኒት ከኣኒ ኣብ ጠረጴዛ ኮፍ ኢልካ ተዛቲኻ፣ ተኸባቢርካ ጥራሕ እያ ክትመጽእ ትኽእል ትብል መንፈስ ሒዝናያ ዘለና። ኩልኹም ክትድግፉና በዚ ኣጋጣሚ እዚ መጸዋዕታ የቕርብ። Thank you. ዶክተር ሳልሕ። እወ፣ ብሓጺሩ እዚ ኩሉ ንብሎ ዝነበርና ሎሚ እንታይ ዘረድኣና ኣነ፣ again and again building trust እዩ። እቲ building trust ክንገብር ክንተኣማመን እንተኾይና፣ ከምዚ ሰንጋል ዝብሎ ዝነበረ ስኒት ክንፈጥር ኣለና። ኦኬ። ንዑ ክንፈጥር እንተኾይና ክንሰማዕ ኣለና ነንሕድሕድና። ሓደ ጃጅ ክኸውን የብሉን ነቲ ሓደ። Exactly. ንሱ ዝእሩም ኣይኮነን። ስለዚ ዲክቴተር ከይንኸውን እንዳሰማዕና፣ ጽን ኢልና ሰሚዕና፣ ፍቕሪ ክንገብር እንተኾይና፣ ነቲ ሓደ እሕትራም ጌርካ ናይቲ ናቱ ጠለብ ብኡ ከምኡ ጌርና ክንከይድ ንምነይ። Thank you ነቲ ቻንስ ዝሃብካና። I thank you, I thank you, ዶክተር ሳልሕ፣ I thank you, ኣቶ ሰንጋል። ኣነ ጥራይ ዘይኮነ ብዙሓት ሰባት ካብ ዝሃብኩምና ትምህርቲ፣ ብዙሕ ቀሲምና ኢና። ይኹን እምበር፣ ሕጂ ሎሚ፣ ናይ ሎሚ ኣብዚ ፕሮግራም ዝዓጺና ክንብል ከለና ኣይነምጽኣኩምን ኢና ማለት ኣይኮነን። ነቲ ናታትኩም ማኒፌስቶን ጉዕዞኹምን ብወገንና እውን ክንከታተሎ ኢና። ከምኡ እውን ካልእ ሓደ ሓደ ሓበሬታት ዘድሊ እውን ክትሕብሩና ክንጽውዕ ዕድመኩም ኢና። ሕጂ ግን ነዚ ኣርባዕተ ሰሙን ምሳና ዘሕለፍኩም፣ I thank you. የቐንየልና ርእይቶና ከነቕርብ ዕድል ዝሃብካና። No problem, no problem። ክቡራት ሰማዕትና፣ እንሆ እምበኣር እቲ ንኣርባዕተ ሰሙን ክንዘራረበሉ ዝጸናሕና፣ ሕጂ እውን ከም መደምደምታ ሂቦሞ ዘለዉ ኣሕዋትና፣ ቃልስና ቃልሲ ናይ ኩላህና ስለ ዝኾነ፣ ቃልሲ ናይ ኤርትራ ሓቢርና ከም ሓደ ኢድን እግርን ኮይንና እንተዘይተቓሊስና፣ ንኢሳያስ ከነሸንፎ ከም ዘይንኽእል ብዙሕ ኣንፈታት ይወሃብ ኣሎ። ነዚ ኸኣ ኣድራሽኦም ኣለኩም፣ ኢሜይሎም ኣለኩም፣ ቴሌፎኖም ኣለኩም። እንዳተረኻብኩም፣ እንዳተመያየጥኩም ተሰማሚዕና ነዛ ሃገር ካብዛ ዘላታ ሓዘቕቲ ነውጽኣ እያ። ኣይ፣ thank you። ጽቡቕ ምሸት።